ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገዳስን እዋናውን ዜናታትን ትሕዝቶታትን ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ብኽብሪ ይዕድመኩም። እዚ ኣብ መእተዊ ትርእይዎ ዝጸናሕኩም ናይ ብሓቂ ነተን ትሽዓተ ብሄራት ብሓደ ኣቀናቢሮም ብኤኣይ ገይሮም ነቲ ስእሊ ዝነበረ ናብ ቪድዮ ክቕይርዎ ከለዉ፣ እዚ ናይ ብሓቂ ዓቢ ትርጉም ዘለዎ እዩ። ስለዚ ነዞም ከምዚ ዝገብሩ ዘለዉ ኣጣቅዑልና፣ ክብረት ይሃበልና በሉልና። እቶም ግዜ ዘለኩም ድማ ኣብ ኤኣይ ንነፍስኹም እውን ጽቡቕ እዩ። ንታሪኽና ድማ ናብ ኣርቲፊሻል ኢንተሊጀንስ ብምቕያር ነቲ ኢንተርነት ንዓና ከም ዘርብሕ ጌርኩም ትዝውርዎ ዘለኹምን ክትዝውርዎ ትጽዕሩ ዘለኹምን ኣምላኽ ሓግዝኩም ክብለኩም ይደሊ። ናይ ሎሚ ኣርእስቲ ኣዝዩ ኣገዳስን እዋናውን ትሕዝቶታት ክንርኢ ክንፍትን ኢና። ፖለቲካ ዞባና ድማ ይቀያየር ከም ዘሎ ኩልና ንከታተሎ ዘለና ኢና። ስለዚ ፕሊስ ላይክ ግበሩ፣ ሳብስክራይብ ግበሩ፣ ሼር ግበሩ፣ ሓግዙ፣ ነቲ ድኻምናን ጻዕርናን ሓግዙ እናበልና በዚ ንጀምር። ኣብ ዞባና ፎከስ ዝገበረ ብኡ ክንጅምር ኢና። It was a big day for Donald Trump. He was hosting the Crown Prince of Saudi Arabia, Mohammed bin Salman, on his first visit to the United States in 7 years. They've had a special relationship. When Trump became president for the first time, his first foreign trip was to Riyadh. When he became president for the second time, his first foreign trip was again to Riyadh. It shows his love for the kingdom. So when MBS came visiting, Trump was determined to make it a moment. The White House not only rolled out the red carpet, it put on a full-blown show. Marching bands in perfect formation, horses trotting with giant star-spangled flags, cameras flashing like it was Oscar night. All of it for one man, Mohammed bin Salman. Take a look at this. እንታይ ኢና ንርኢ ዘለና? ሓደ ነገር ኣብዚ ኩሉ ሰብ ክበርሃሉ ዘለዎ ጉዳይ ክንርኢ እንድሕር ኮይንና፣ ኣብ መንጎ ዶናልድ ትራምፕን ስዑድያን ዘሎ ዝምድና ኣብ ከባቢና ዓቢ ጽልዋ ዘለዎ እዩ ክበሃል ጸኒሑ ነዊሕ ገይሩ እዩ። ሕጂ ድማ ካልእ መኣዝን ወሲኹ ከም ዘሎ እዩ ዝንገር ዘሎ። እንታይ ኢና ንሰምዕ ዘለና? ዶናልድ ትራምፕ ንሓጺር ዝሓስብ፣ ኣርሒቕካ ምሕሳብ፣ ስትራተጂካዊ ሓሳብ ብዙሕ ዘይግድሶ፣ ናይ ኣቋራጭ ሃብቲ፣ ናይ ኣቋራጭ ረብሓን ኣሜሪካ፣ ብቋንቋ ናይ ሕጂ ድማ ትራንዛክሽናል ዲፕሎማሲ ዝኽተል፣ እንካን ሃባን ንሕጂ ዘገድሶ ጥራይ እምበር ንነዊሕ ዘይጥምት ሰብ እዩ ተባሂሉ እዩ ዝንቀፍ። ባት ጥንቃቐ ዘድልዮ እዩ። ዶናልድ ትራምፕ ኣብ 2016 ፕሬዚደንት ኮይኑ ምስ ተመረጸ፣ he was nobody፣ ብዙሕ ዘይፍለጥ ሰብ እዩ ነይሩ፣ ኣብ ፖለቲካ ማለት እዩ። ኣብ ሪያሊቲ ሾው ገለ ኣብ ካልእ ቢዝነስስ ይፍለጥ ነይሩ እዩ። መጀመርያ ጉዕዞ ናቱ ኩሉ ነቲ ናይ ኣሜሪካ እስታብሊሽመንት፣ ናብ ካናዳ ድዩ ናብ ኤሮጳ ድዩ ናብ ገለ ናብቶም ቀንዲ ፓርትነርስ ዝበሃሉ ዝነበረ ንዑ ገዲፉ መጀመርያ ጉዕዞ ናብ ስዑዲ ዓረብ እዩ ገይርዎ፣ ናብ ሪያድ። ድሕሪ 8 ዓመት ናብ ስልጣን ምስ ተመለሰ ድማ ቀዳመይቲ ጉዕዞ ናቱ ናብ ሪያድ። So there must be something ኣብዚ እዮም ዝብሉ። ዶናልድ ትራምፕ ኮንሲስተንሲ ዘርእየሉ ውሑድ ቦታታት ኣለዎ፣ ቀጻልነት ዘለዎ ስትራተጂ ዝኽተለሉ። እዚ ድማ እንኮላይ ንኣሜሪካ ስዑዲ ዓረብ ኣዝያ ኣገዳሲት እያ። ንነዊሕ እዋን ድማ ከምኡ ነይሩ፣ ግን ከም ትሑዝ ገይሮም ወስድዋ ስለ ዝነበሩ እዮም። ሕጂ ግን ስዑዲ ዓረብ ናብ ካልእ ክትከይድ ከም ትኽእል እውን ስለ ዝርእዩ ዘለዉ ንስዑዲ ዓረብ ኣቐዲምካ ምሓዝ ኣገዳሲ እዩ። ካብኡ ንላዕሊ ዝኸደ ግን ኣሎ። ዶናልድ ትራምፕ ብውልቁ ድማ ምስ ስዑዲ ዓረብ ርክብ ኣለዎ። ቢዝነስስ ናቱ ንመጻኢ ኣብ ኣሜሪካ ወይ ኣብ ገለ ጥራይ ዘይኮነ ኣብዘን ሃገራት ዓረብ ሞር ኢንተረስት ኣለዎ። ብፍላይ ድማ ስዑዲ ዓረብ ብዙሕ ህዝቢ ዘለዎ እዩ፣ ሃብቲ ዘለዎ እዩ፣ መሊሱ ክህብትም ዝኽእል ስለ ዝኾነ ኢሉ ስለ ዝግምግም ሞር ናብኡ ዘተኮረ ኣካይዳ ኣለዎ። So እዚ ኮንቴክስት ዝህበኩም ዘለኹ፣ እዚ ሕጂ ንሪኦ ዘለና ሃንደበት ዘጋጥም ከይመስለና፣ ዕምቆት ዘለዎ ኣካይዳ እዩ። ዶናልድ ትራምፕ ብዙሓት መራሕቲ ተቐቢሉ ኣሎ። ሓደ 10 20 ዝኾኑ መራሕቲ ኤውሮጳ ተቐቢሉ ኣሎ። ርብዒ ናይዚ ኣቀባብላ ኣይገበረሎምን። ርብዒ። ንገሊኦም ወረግ ኣይተቐበሎምን፣ ኣብ ኦፊሱ እዮም መፂኦም ዝኣትውዎ፣ ኣይቅበሎም። ስለዚ እንታይ ማለት እዩ? ቀዳምነት ናይ ኣሜሪካ ኣብ ከባቢና ነዞም ሃገራት ዓረብ ድማ ዓቢ ክብሪ እዩ ዘለዎ። ንሳቶም እውን ልክዕ በቲ ዘድልዮ መንገዲ ንክገብሩሉ ዓቕሚ ኣለዎም፣ ገንዘብ ኣለዎም፣ ስልጣን ኣለዎም። መራሕቲ ኤውሮጳ ከምኡ ክገብሩሉ ይክእሉን እዮም። እንታይ እዩ እዚ ኩሉ? ብዘየገድስ ንዶናልድ ትራምፕ እንታይ ዓይነት ዝምድና ኣለዎ፣ እዚ ንዞባና ልዑል ኣገዳስነት ዘለዎ ስለ ዝኾነ እየ ዝዛረብ ዘለኹ። ምኽንያቱ እዚ ኩሉ ናይ ቢዝነስ፣ ናይ ቢልዮናት፣ ናይ ትሪልዮናት ንግዲ፣ ናይ ናን ኔቶ ሜምበር ፓርትነርሺፕ ዝብል ካልእ ብዙሕ ነገር ክንሰምዕ ቀኒና። ኩሉ እዚ ግን ሓንቲ ነገር ኣዝያ ኣገዳሲት ነይራ። ቅድሚ ፕሬዚደንት ናይ ስዑድያ ወይ ከዓ ወራሲ ዓራት ናይ ስዑድያ MBS ናብ ኣሜሪካ ምኻዱ ብዙሕ ነገር ትፅቢት ተገይሩሉ ዝነበረ ሓደ ነገር ነይሩ። ጉዳይ ናይ ሱዳን ኣብ ጣውላ ከቕርቦ ከም ዝኽእል፣ ብጉዳይ ንሱዳን ንኣሜሪካ ተሪር ስጉምቲ ንክትወስድ ወይ እውን ነቲ ኩነታት ዕምቆት ርእያ ክትሰርሓሉ ከም ዘለዋ ክገብራ ምዃኑ ይንገር ነይሩ። And that didn't፣ እዚኣ ነጥቢ እዚኣ ድማ ካብቲ ትፅቢትና ወፃኢት ኣይከደትን። ብግምጣሉ ካብ ትፅቢትና ንላዕሊ፣ ካብ ትፅቢት ናይ ብዙሓት ተዓዘብቲ ንላዕሊ ውፅኢት ኣምፅያ። What happened? እቲ ካልእ እዚ ተመሊስና ክንሪኦ ኢና። ንቐፅል ኣብዚ። His Majesty would like me to do something very powerful, having to do with Sudan. It was not on my charts to be involved in that. I thought it was just something that was crazy and out of control. But I just see how important that is to you and to a lot of your friends in the room. Sudan, and we're gonna start working in Sudan. I didn't think that that was one that was going to be. ኣብዚ ስምዕዎ፣ ሱዳን ዝበሃል ኣብ ርእሰይ ኣይነበረን፣ ኣብ ናተይ ካላንደር ኣይነበረን፣ ኣብ ናተይ ኣጀንዳ ኣይነበረን። ስለዚ ብዛዕባ ሱዳን ዶናልድ ትራምፕ ሰሚዑ እውን ከይፈልጥ ይኽእል እዩ። ምክንያቱ ሱዳን፣ ዶናልድ ትራምፕ ኣብ ናይ በይኑ ኣብ ባብል ዝነብር ሰብ እዩ። He's a billionaire, he's rich። ግን ዶናልድ ትራምፕ ናይ በይኑ ዓለም እዩ ዘለዎ። ድኻታትን ኣፍሪቃን ኣብቲ ናቱ ካላንደር ዝመፁ ይኮኑን። ንሕና ሓደ ሓደ ግዜ ኤርትራ ምስ ኣሜሪካ ክንብል ከለና ፈርጌት ኤርትራ ክዝክራ ኣይክእልን እዩ ሰብ እዚ። ስለዚ ሳምባዲ ገሊኦም ካብ ደይ መደይ ኢሎም ከም ዘይዝክር እዮም ዝገብርዎ። ስለዚ ሓደ ሰብ ድማ ንዑ ዘገድስ ሰብ እታ ጉዳይ ኣብ ጣውሉ ከምፅእ ኣለዎ። በጃኻ እዚኣ ግበር ክብሎ ክኽእል ኣለዎ። And the perfect person for that was MBS። MBS ብትኽክል ኣቴንሽን ናይ ዶናልድ ትራምፕ፣ ሙሉእ ብሙሉእ ኣቓልቦ ናይ ዶናልድ ትራምፕ ዘለዎ እዩ። ኣብዚኣ ድማ ብዙሓት ሰባት ዘይጠቕስዋ ክነግረኩም። መሓመድ ቢን ሰልማን እንግሊሽ ተዛራቢ እዩ፣ ተርጓሚ ኣይደልን እዩ። እዚ ድማ ዓብ ኣገዳስነት ኣለዎ፣ ምክንያቱ ፐርሰናል ሪሌሽንሽፕ ካብኡ እዩ ዝምዕብል። ብትርጉማን ትዛረብ ተኮይንካ ናይ ልብኻ ክትዕልል ኣይትኽእልን ኢኻ። እሱ ድማ ከምዚ ጀንዊን ዝኾነ ኮንቨርሴሽን ክልቴኻ ኮይንካ ክትገብር ኣይትኽእልን ኢኻ። እንግሊሽ ትዛረብ እንድሕር ኮይንካ ምስ ዶናልድ ትራምፕ ወይ ምስ ካልእ ሓደ ቋንቋ ትዛረብ ተኮይንካ በይንኻ ብብሕትኻ ብዘይ ኣድቫይዘርስ ብዘይ ተርጎምትን ብዘይ ዲስትራክሽንን በይንኻ ክትዛረብ ትኽእል ኢኻ፣ ሬኮርዲንግ ዘይብሉ ገለ። ስለዚ እዚ ነቲ ጽልዋ ዘለዎ ድማ ዓብ ተራ ኣለዎ። ሕጂ እንታይ ኢሉ ክጅምር ከሎ ዘረባ መሓመድ ቢን ሰልማን ብቐረባ ኣትሪሩ ወይ ከዓ ነፂሩ ዝበለኒ፣ እዚኣ ጉዳይ እዚኣ እስኻ ጥራይ ኢኻ ክትፈትሓ ትኽእል፣ ነዛ ጉዳይ እዚኣ ድማ ግድን ክትገብራ በጃኻ ግበረልና፣ እዚኣ ዓለም ትደልየካ ኣላ ብምባል ኣዘኪርዎ። ኣዘኪርዎ ጥራይ ዘይኮነሲ ንኽገብራ ለበዋ ኢልዎ፣ ንዓ ንኽገብረሉ ከም ፌቨር ሓቲትዎ። ዶናልድ ትራምፕ ድማ ሕጂ ረእዩ ኣብ መንጎኡን ኣብ መንጎ እቲ ህዝቢ ኣብ ከባቢኡ ዘሎን ነዛ ዘረባ ምስ በለ እንታይ የጋጥም ስምዑ። And I didn't think that that was one that was going to be so easy to do. But we're gonna start working. Mohammed said, ትሪእዎ ኣለኹም፣ እቲ ህዝቢ እቲ ስታብሊሽመንት ዘሎ ዋላ ብዓለም ደረጃ ክንዲ ምንታይ ፅምኣት ኣብ ጉዳይ ናይ ሱዳን ገለ ነገር ክግበር ከም ዘለዎ። ንዶናልድ ትራምፕ እዚኣ ዘረባ ክዛረብ ከሎ ተራ ዘረባ እያ ነይራ። ከምኡ ኢሉ ንመሓመድ ቢን ሰልማን ኣነ ድማ ክገብራ እየ ክብል እየ ሓሲቡ ነይሩ። እቲ ህዝቢ ግን ኣሜሪካ ኣመና ደቂሳ ስለ ዘላ ኣዝዩ ሓዚኑ ዘሎ። ምክንያቱ ኢማራት ትገብሮ ዘላ ብዙሕ ሰብ ይሰክሕ እዩ ዘሎ። እቲ ኣብ ሱዳን ብፍላይ ኣብ ኣልፋሸር ኣጋጢሙ ዝበሃል ዘሎ ወይ እውን ዝዝረበሉ ዘሎ ዘሕዝን እዩ። ስለዚ እቲ ጣቕዒት ረእይዎ ንዶናልድ ትራምፕ ሃንደበት እዩ። ከምዚኣ ቅድሚ ሕጂ ምፅኤልኩም ነይረ፣ ብዛዕባ ቅድሚ ክንደይ ዓመት እዩ ብዛዕባ ቢትኮይን ክዛረብ ምስ ጀመረ ከምኡ ገይሮሞ። ነቲ ናይ ቢትኮይን ዝፃባእ ዝነበረ ክሰጎ እየ ምስ በለ ብጣቕዒት ጠጠው ምባል ኣብዮም። ክሳዕ ክንድዚ ድዩ ዘገድሰኩም ኣነ ኣይፈልጥን እየ ነይረ ኢልዎም። ኤግዛክትሊ ሕጂ ድማ ከምዚኣ ሞመንት ኣጋጢማቶ። ክሳዕ ክንድዚ ህዝቢ ገለ ንክገብር ዝፅበዮ ከም ዝነበረ ኣይፈልጥን እዩ ነይሩ ዶናልድ ትራምፕ። ስለዚ ንዶናልድ ትራምፕ ነዛ ጉዳይ እዚኣ ከንክሶ ምኽኣሉ ጥራይ መሓመድ ቢን ሰልማን ሓደ ካብቶም ዓበይቲ መራሕቲ ክበሃለሉ ዝኽእል እዩ። ምክንያቱ ጉዳይ ናይ ሱዳን ኣስካሕካሒ ኩነታት እዩ ዘሎ። ነዚ ኩነታት እዚ ድማ ዓለም ምሉእ ጸማም እዝንን ዓይና ሸፊና ትርእዮ ዘላ እያ። ስለዚ ጉዳይ ናይ ኢማራት ከብቅዓሉ ዝኽእል ኩነታት ኣሎ። ባዕለይ ክሕዞ እየ ኢሉ ድሕሪ እዚ ዘረባ ዝገበሮ ድማ ከርእየኩም እየ። ንቐጽል። Yeah, thank you. Thank you to you. No, it wasn't on my charts because I'm good at settling disputes, and I've always been. I've done very well with that over the years, even before this. But you know, I was talking about the different wars, and it's, look, India, Pakistan, they were going to go at it, nuclear weapons. I said, "That's okay, you can go at it." ኤግዛክትሊ እታ ዝፈትዋ ቶፒክ ድማ ናብኣ ኣእትይዋ ሕጂ። እዚኣ ሪኢኹማ ሕጂ ኣብታ ዝፈትዋ ኣርእስቲ ኣትያ ኣላ። ስለምንታይ ዶናልድ ትራምፕ ኣፉ ክዓፅወሉ ዘይክእል ዝፈትዎ ነገር እንታይ እዩ? ኲናት ንዝነበረ ሰላም ምቕያር ሓንቲ ካብቲ በቃ ከምዚ ናይ ባች ኦፍ ኦነር፣ ናይ ብሓቂ ድማ ኲናት ጠጠው ኣቢልካ ሰላም ምምፃእ 10 ግዜ እንተተዛረብካዮ ግርማ ዘለዎ እዩ፣ ክብሪ ዘለዎ እዩ። ኲናት ጀሚረ ኢልካ ኣይትፈክር እምበረይ ኲናት ጠጠው ኣቢለ ሰላም ኣንጊሰ ኢልካ ክትፍክር ሰናይ ነገር እዩ። ምስ ኩሉ ዕንጅልኑን ገለመሊን በዚኣ ነድንቖ ኢና። ንገሊኡ እኳ ኣጋኒኑ እንዲ ዝገብሮ ግን ስቲል ሰላም ከምፅእ ዝኽእል ሰብ ምዃኑ ርኢና ኣለና፣ ወሳኒ እዩ እውን። ስለዚ እንታይ ይብላ ኣሎ? እዚ ጉዳይ እዚ ኣብ ኣጀንዳ ናቱ ክሊክ ኮይና ኣላ፣ ዓለም ምሉእ ድማ ብኣ ይዛረብ ዘሎ። ምክንያቱ ኣብ ኣጀንዳ ናቱ እንድሕር ኣትያ ኣብተን ሃገር ኣነ ሰላም ኣምፅኤለን ህንዲ፣ ፓኪስታን፣ ኢትዮጵያ፣ ግብፂ ገለ እናበለ ዝዛረበን ኣብአን ደሚርዋ ኣሎ እዛ ርእሲ እዚኣ። So this is gonna be a focus for him and this is going to be ናይ ብሓቂ ወሳኒ መድረኽ ክኸውን ከም ዝኽእል እዩ ዝነገር ዘሎ። ብሬክ ትሩ ይብልዎ ኣለዉ ብዙሓት። ሓንቲ ነገር ከይገበር ከሎ maybe እየ ዝብል ዘለኹ ነዛ ጉዳይ ናይ ሱዳን ተወዲእዋ ኖቤል ፕራይስ ብዘይ ቃል ዓለም ክወስድ ይኽእል እዩ። ምክንያቱ ናይ ሱዳን ዳርጋ ብዴሞክራትስ፣ ብሪፓብሊካን፣ ብኤሮፓ፣ ብኣሜሪካ፣ ብቻይና፣ ብራሻ ኩሉ ሰብ እዩ ኣስካሕኪሑ ዘሎ ብጀካ እዚ ኢማራት ዝበሃል። ናይ ብሓቂ ኩሉ ሰብ ሓደ ኮይኑ ቃንዛ ዝስምዖ ዘሎ ኣብ ጉዳይ ናይ ሱዳን እዩ። ስለዚ ጉዳይ ናይ ሱዳን መዕለቢ እንተረኺቡ ንሕና ከም ኤርትራውያን ኣዚና ንሕጎስ። ልዕሊ ኩሉ ንሱዳናውያን ንሓልየሎም ጥራይ ዘይኮነስ ንዓና እውን ብተዘዋዋሪ ዝትንክፈና ጉዳይ ስለ ዝኾነ ጉዳይ ናይ ሱዳን ክውዳእ እንደሊ ሰባት ኢና። So ዶናልድ ትራምፕ again ኣብታ ናይ ፋንታዚ ዘረባ ናቱ እያ። But I'm putting a 350% tariff on each country. No more trade with the United States. No, no, you can't do that. I'm not going to have you guys shooting nuclear weapons at each other, killing Los Angeles. I'm not going to do it. They said, "We don't like that." I said, "I don't care if you like it or not." So I was all set. I told Scott, "I'll make a..." But no, I used tariffs to settle all these wars. Not all of them. Five because of trade, because of tariffs. Prime Minister of Pakistan saved me. And I got a call from Prime Minister Modi. What? We're not going to many other ስለዚ ከመይ ገይሩ ካልኦት ኩነታትን ውግእን ጠጠው ከም ዘበለ ጠጠው ኣይብልን እዩ ብዛዕባኡ ክዛረብ ከሎ። No problem, whatever you say, as long as ነቲ ጉዳይ ክትፈትሓልና ትኽእል። ድሕሪኡ ነዛ ዘረባ ምስ ወደአ ድማ ከምቲ ንሪኦ ዶናልድ ትራምፕ ፎከስ ክገብረሉ እንተኮይኑ ሓደ ነገር ኣብ ትዊተር ክፅሕፍ ኣለዎ። ኣብ ትሩዝ ሶሻል ዝብል ፕላትፎርም እንተፅሒፍዎ ፖሊሲ ናቱ ብኡ እዩ ዝንገር። ሓደ ካብቲ ዝፈትዎን ዝፀልኦን ዶናልድ ትራምፕ ዝፈትዋ ነገር እንተሎ እንታይ ክገብር ምዃኑ፣ ቀዳምነት ናቱ እንታይ ምዃኑ ኣብ ትዊተር ናቱ ይፅሕፈልካ። ናቱ ኦፊስ፣ ናቱ ስቴት ዲፓርትመንት ገለ ክገብረሉ ይፅበን እዩ። ቀዳምነት ናቱ በዚኣ ገይሩ እዩ ዝገልፅ። ስለዚ ድሮ ነቲ ጉዳይ እቲ ኩሉ ክሰርሓሉ፣ ከምዚ ኣብ ሱዳን ዝግበር ዘሎ ግፍዒ ናይ ብሓቂ ዘሕዝን እዩ። Tremendous atrocities ወይ ከዓ ህልቂት ይፍፀም ኣሎ። It has become the most violent። ሕጂ ተረዲእዎ ኣሎ፣ ክነግርዎ ጀሚሮም ኣለዉ። ስለዚ ናይ ብሓቂ ዘሕዝን ኩነታት፣ the single biggest humanitarian crisis, true፣ እቲ ቀንድን ቁፅሪ ሓደን ዝኸፈ ዕንወት ኣብ ልዕሊ ደቂ ሰባት ዝካየደሉ ዘሎ እዩ። መግቢ፣ ሕክምና፣ everything else are desperately needed። ኩሉ እዩ ዝድለ ዘሎ። Arab leaders from all over the world፣ ዓረብ ድማ መራሕቲ ዓረብ ንኩሎም ጠቒሱ፣ in particular the highly respected Crown Prince of Saudi Arabia፣ እቲ ዝለዓለ ክብሪ ዘለዎ ወራሲ ዓራት ናይ ስዑድያ፣ who has just left the United States, have asked me to use the power and influence of the presidency to bring an immediate halt to what is taking place in Sudan። ስለዚ ቅድሚ ምኻዱ ለበዋ ዝበለኒ እንተሎ ኩሉ ስልጣንካን ማዕርግካን ዘለካ ፅልዋን ተጠቒምካ ብዘይ ቃል ዓለም ብዝቐልጠፈ ነዚ ኣብ ሱዳን ዘጋጥም ዘሎ ህልቂት ጠጠው ኣብሎ ኢሉኒ። ለበዋ እዩ ገይርዎ። ሓደራኻ እዚኣ ኢሉኒ ኢሉ። So it is considered a great civilization and culture፣ ሱዳን ማለት እዩ። ዓቢ ስልጣነን ባህልን ዘለዎ ታሪክ ዘለዎ ሃገር እዩ። Unfortunately gone bad, but one that can be fixed with the cooperation and coordination of countries, including those in the region of tremendous wealth who want this to happen. We will work with Saudi Arabia, United Arab Emirates, Egypt, and other Middle Eastern partners to get this atrocity to end. ስለዚ እንታይ ይብል ኣሎ? ነዚ ጉዳይ እዚ ጠጠው ከነብሎ ኢና። ናይ ብሓቂ ዘሕዝን እዩ። ኣብ መንጎ ብዙሓት ኣብቲ ከባቢ ዘለዉ ሃገራት፣ ንኢማራት ብሽማ ጠቒሱ ኣሎ፣ ንግብፂ ብሽማ ጠቒሱ ኣሎ። ንዝኾነ ከይወንጀለ ማለት እዩ። ካልኦት ሓይልታትን ምሳና ኮይኖም ነዚ ጉዳይ እዚ፣ ነዚ ኣብ ሱዳን ዘሎ ጠጠው ከነብሎ ኢና። ስለዚ እዛ ጉዳይ እዚኣ ኣብ ቀዳምነትን ካላንደር ናተይን ኣትያ ኣላ ኢሉ መዝጊብዋ ኣሎ። ስለዚ this is a very important፣ እዚ መልእኽቲ እዚ ቫይራል ኮይኑ ኣሎ። ካብኡ ቅድሚኡ ኣቐዲሞም ነዚ ነገር እዚ ክመፅኦም ዝደልዩ ዝነበሩ ሪፓብሊካን፣ ብፍላይ ድማ ናይ ሰነት ፎሬን ሪሌሽንስ ኮሚቲ ቸርፐርሰን ዘሎ፣ ሓላፊ ዘሎ ጂም ሪሽ ዝበሃል፣ ናይ ብሓቂ ዘሐጉስ ስጉምቲ። ምክንያቱ ብዴሞክራትስ ይኹን ብሪፓብሊካን እዚ ነገር እዚ ክመፅእ፣ ብዶናልድ ትራምፕ ድማ ኣቴንሽን ክረክብ ይደሊ ነይሮም እዮም። I need help with your war, and it'll get done. But working with the Crown Prince was amazing because he mentioned Sudan yesterday, and he said, "Sir, you're talking about a lot of wars, but there's a place on earth called Sudan, and it's horrible what's happening." And I viewed it as being just sort of a freelance, no government, no this, no that. And he explained the whole culture and the whole history. And it was very interesting to hear. Really amazing, actually, to hear. And, you know, we've already started working on that, okay? He said, "That would be the greatest thing you can do. That would be greater than what you've already done." That was your expression. Is that a correct expression? ሰምዖ ኣለኹም ከመይ ገይሩ ከም ዘእመኖ። ናይ ብሓቂ ክእምኖ ዝኽእል ዝነበረ እንተሎ፣ ሱዳናውያን ድማ ብመራሒኦም ብጀነራል ኣልቡርሃን ገይሮም ምሕፅንታ እዮም ሂቦም ነይሮም። ብዙሓት ሰባት ድማ ነዛ ጉዳይ እዚኣ ኣብ እዝኒ፣ ኣብ ልቢ፣ ኣብ ኣእምሮ፣ ኣብ ኣቴንሽን፣ ኣተኩሮ ናይ ዶናልድ ትራምፕ ሬጂስተር ከም ትኸውን እሞ ክሰርሓላ ከም ዝኽእል ክገብሮ ዝኽእል ዝነበረ እንተኮይኑ፣ እዚ መሓመድ ቢን ሰልማን እዩ ነይሩ። ስርሑ ኤክሰለንት ጆብ ሰሪሑ። ድሮ ዶናልድ ትራምፕ ክንሰርሓሉ ጀሚርና ኣለና፣ እዚ ከም ኣጀንዳና እዩ፣ ናይ ብሓቂ ዘሕዝን እዩ ዘጋጥም ዘሎ ብምባል ይእምንዎ ከም ዘሎን ድሮ ኢሚድየትሊ ናብቲ ስራሓት እዩ ዝገብሮ ዘሎ ስጉምቲ ንርኢ ኣለና። ስለዚ እቲ ፅቡቅ ነገር ሕጂ ከም ክትርእዮ ዘለኹም፣ እቶም ኣብ ባይቶ ናይ ኣሜሪካ ዘሎ ብሪፓብሊካን ሳይድ ይኹን ብዲሞክራቲክ ሳይድ ይፅበዩ ነይሮም። እቲ ኣሜሪካ ፕሬዚደንትነት ምስቲ ናይ እስራኤል ዘሎ፣ ምስ ናይ ዩክሬን ዘሎ፣ ምስ ናይ ቻይና ዘሎ ኣቴንሽን ስለ ዘይብሉ እቲ ፕሬዚደንሲ ዕድል ኣይህቦም ነይሩ። ሕጂ ግን ድሮ ተቐቢሎም እቲ ኣብዚ ባ ንሪኦ ዝፀናሕና ሰነት ፎሬን ሪሌሽንስ ናይ ብሓቂ እዚ ብፅቡቕ ተቐቢልናዮ ኣለና። ስለዚ ኦልሬዲ call to action to end the war in Sudan, a level of engagement non-existent under the Biden administration. ስለዚ ሪፐብሊካን ሓደ ዕድል ረኺቦም ኣለዉ። ኣገዳሲ ብኩሉ ህዝቢ ፃውዒት ዝግበረሉ ዘሎ መዕለቢ ንክገብሩ ንዓታቶም ድማ ኣብ ገይም ንክምለሱ ክሕግዞም እዩ። ስለዚ ንፖለቲካዊ ኣጀንዳኦም ክጥቀምሉ ይኽእሉ እዮም። He's right. Sudan's war is catastrophic, producing the worst humanitarian crisis in the world and horrifying atrocities, including genocide. ኩሉ ዓይነት ግፍዒ፣ ህልቂት ይኹን ጀኖሳይድ ዝፍፀመሉ ዘሎ እዩ። Congress stands ready to work with President Donald Trump to reach a sustainable peace, end the suffering of the Sudanese people and help stabilize this critical ally in the Red Sea corridor. ስለዚ again critical ally እዚኣ ድማ ንሱዳን መሻርክቶም ክገብርዋ ከም ዝደልዩ ድማ ይገልጽ ኣሎ። ስለዚ ሰነት ፎሬን ሪሌሽንስ ማለት ኣገዳሲ እዩ። ሃውስ ድማ ተመሳሳልነት ርእይቶ ኣለዎም። ስለዚ እዚ ንሪኦ ዘለና እቲ ጉዳይ ናብ መዕለቢኡ ንክበፅሕ ዝለዓለ ቻንስ ከም ዘለዎ እዮም ዝነግሩ ዘለዉ። Very, very important. ካልእ መሳድ ብሎስ እዚ ናይ ኣሜሪካ ፍሉይ ስፔሻል ልኡኽ ዝነበረ ወይ እውን ሲኒየር ኣድቫይዘር ድማ ንዓ ተቐቢሉ ዋላ ሓንቲ ክሰልጦ ኣይከኣለን ነይሩ። ነዛ ጉዳይ ምስ ረኸበ ንሱ እውን ሼር ክገብራ ርኢና ኣለና። ብዙሓት ክኢላታት ግን እንታይ ክብሉ ጀሚሮም ኣለዉ? እዚ ጉዳይ እዚ ክሰልጥ ተኾይኑ ኣገዳሲ ነገር ክፍፀም ክኽእል ኣሎ። መጀመርያ እዛ ናይ ሱዳን ጉዳይ ኣብ ዶናልድ ትራምፕ ክትበፅሕ ምኽኣላ ጌም ቼንጀር ኢሎም ኣለዉ። እቲ ጌም ክቕየር ከም ዝኽእል ስለምንታይ ይብሉ ኣለዉ? The situation marks a turning point. ስለዚ እዚ ነጥበ መቐይሮ ክኸውን ዝኽእል እዩ። The US government lacks the internal organization። ግን ነዚ ንክግበር ዳርጋ እቲ ዓቕምታት ናይ ኣሜሪካ ኣብ ኣፍሪካ፣ ብፍላይ ድማ ኣብ ቀርኒ ኣፍሪካ ፀገማት ናይ ምፍታሕ ዓቕሚ ዳርጋ ተረሲዑ የለውን። ስለዚ ነዚ ከም ብሓድሽ ንክህነፅ ክግደድ ይኽእል ይኸውን፣ ወይ እውን በቋራጭ ፍሉያት ሰባት ልኢኹ ክፈትሓሉ ዝኽእል ክገብር ይኸውን። Trump is expected to use diplomatic leverage to mediate a ceasefire among the external backers. ስለዚ ኣብ መንጎ ስዑድያ፣ ኢማራት፣ ቱርኪ፣ ግብፂ፣ ቀጠር ኩላቶም እዞም ሓይልታት እዚኣቶም ዘሎ ፀገም ኣብ ሱዳን ዘሎ ይኹን ኣብቲ ቀርኒ ኣፍሪካ ዘሎ መዕለቢ ክገብረሉ፣ ዝያዳ ግን ኣብ ሱዳን ዘተኮረ እዩ ዘሎ። ስለዚ ነዚ ንምግባር ድማ ፍሉይ ሓደ ዓቢ ስልጣን ዘለዎ ነቲ ጉዳይ ዝርዳእ፣ ከም ንኣብነት ቶም ባራክ ዝበሃል ዝርድኦ ሰብ እዩ፣ ወይ እውን መሳድ ብሎስ ክሳብ ሕጂ ዳርጋ ዓቕሚ ዘይብሉ፣ ሳክት፣ ከድምዕ ዘይክእል ዓይነት ስእሊ ወይ እውን ተራ እዩ ዝፃወት ዘሎ። ምክንያቱ ሶፍት ዓይነት ገለ ገይሩ ይገልፆ ኣሎ። ኣብዚ ምናልባት ክሪስ ላንዳው ዝበሃል ሞር ኤክስፒሪየንስ ዘለዎ ምሳቶም ነቲ ጉዳይ እንተዝወሃቦም ኢሎም እዮም ሰጀስት ዝገብሩ ዘለዉ። ብዝኾነ ኣብ መወዳእታ እንታይ ይብሉ ኣለዉ? ኣብዚ ጉዳይ እዚ ዶናልድ ትራምፕ ክጥንቀቐሉ ዘለዎ እንታይ ይብሉ ኣለዉ? Trump must avoid being drawn into Saudi UAE competition. ኣብ መንጎ ስዑድያን ኢማራትን ዘሎ ውድድር ኣብኡ ክኣቱ የብሉን። እንታይ ደኣ ካብኡ ወፂኡ ረብሑ ኣጀንድኡ ጥራይ ክገብር ክኽእል ኣለዎ። ምክንያቱ ክልቲኦም ነናቶም ኣጀንዳን ረብሓን ስለ ዘለዎም ዝዓይነቱ እዩ። A hard line against UAE support for RSF risks appearing as Saudi directed, complicating neutrality. ሕጂ ድማ ምስ ስዑድያ ኮይኑ ገለመለ እንተኮይኑ ድማ ነቲ ኢማራት በይኑ ስለ ዝተረፈ ካልእ ዓይነት፣ ምናልባት ኢማራት ናብ ካልኦት ሓይልታት ከይዱ ካልእ ዓይነት ፅልዋ ኣምፂኡ ፀገም ክፈጥር ስለ ዝኽእል እዚኣ ኮፍ ኣቢልካ መፍትሒ ክርከበሉ ዝኽእል towards distinction። እዚ ድማ ካልእ ድማ እንታይ እዮም ዝብሉ ዘለዉ ኣብዚ internal war, SAF versus RSF inside Sudan. US lacks capacity for deep peacemaking or addressing root cause, proxy war, external actors backing factions. Trump is better positioned to broker elite deals. እንታይ ዝብል ዘሎ? እቲ ጉዳይ ክልተ ዓይነት ኲናት እዩ። ውሽጣዊ ኲናት ኣብ መንጎ እቶም ሰራዊት ሱዳንን RSFን ክህሉ ከሎ፣ ዝዓበየ ድማ እቲ ብኢድ ኣዙር ዝግበር ዘሎ ብደገ ዘበርክቱ ዘሎ፣ ነቶም ብደገ ዝገብሩ ዘለዉ ድማ ጽልዋ ኣለዎም። ብፍላይ ንኢማራት ድዩ ንስዑድያ ድዩ ንኻልኦት ድዩ ጠጠው ንኸብሎም ጽልዋ ኣለዎ ኣብዞም ሃገራት ዓረብ። ስለዚ ነዚ ተጠቂሙ ፈላልዩ ርዩ ጠጠው ከብለሉ ዝኽእል መንገዲ ክግበር ኣለዎ። Limits of deal making versus peace making። ስለዚ ከምኡ ድማ ንግዝያዊ ዘይኮነ ነዊሕ ዝቐጸለ መፍትሒ ክረኽበሉ እንተዝኽእል ድማ እቲ ዝበለጸ እዩ እዮም ዝብሉ ዘለዉ። Anyway፣ ኩሉ እዚ ንርእዮ ዘለና ኩነታት ኣዝዩ ኣገዳሲ እዩ። ምኽንያቱ ኣብ መወዳእታ፣ ናይ መወዳእታ ከም ለበዋ ዝጥቀሙላ ዘለዉ እዚ Trump's past involvement in Sudan included transactional demands, example, Abraham Accords for terrorism list removal. ስለዚ ኣብቲ 2018 ዝነበረ ግዜ ዑመር ኣልበሺር ክኣልይዎ ከለዉ ዶናልድ ትራምፕ ነይሩ ኣብ ስልጣን። ሽዑ ንሱ ነቲ ዝመፅእ ዝነበረ ናይ ሲቪላዊ መንግስቲ ንምግባር ሱዳን ኣብ ኣብርሃም ኣኮርድስ ክኣቱ እየ ሕራይ እንድሕር ኢላ ካብቲ ናይ ግብረ ሽበራ ሊስታ ክንኣልየኩም ኢና ብምባል ኣውፂዎም ከም ዝነበረን፣ ስለዚ እቲ ፕራይም ሚኒስተር ዝነበረ ሽዑ እቲ ሓመዶክ ዝበሃል ምስ ኣሜሪካ ርክብ ከም ዝነበሮን ኣብታ ብዙሕ ንፈልጣ ድማ ምስ ቴሌፎን ምስ እናተዘራረበ ከሎ እዩ ነቲ ዲጋ ናይ ኢትዮጵያ ዘይውልዕዎ እናበለ ዝተዛረበላ ቪድዮ እውን ምስ ሱዳን ርክብ ኣብ ዝነበሮ እዩ። ስለዚ ምስ ሱዳን ፅቡቕ ዝምድና ክሃንፅ ፈቲኑ ነይሩ እዩ። ዳርጋ ደሓን ዝኾነ ታሪክ ነይርዎ እዩ። ሕጂ ናብቲ ገይም ይምለስ ምህላዉ ኣዝዩ ኣገዳሲ ኮይኑ ኣሎ። ብዙሓት ድማ ነዚ ኩነታት እዚ ተስፋ ገይሮም ይፅበይዎ ኣለዉ። ምክንያቱ ኩነታት ናይ ሱዳን ብፍላይ እቲ ኢማራት ዝበሃል ሃገር ዝፃወቶ ዘሎ ተራ ኩሉ ሰብ ፈሊጥዎ ኣሎ። ኣብዚ ብከምዚ ድማ ክቕፅል ኣይክእልን እዩ። ሱዳን መዕለቢ ክትረክብ ክትክእል ኣለዋ። ናይ ሱዳን ሽግር ገለ ነገር ምዕራፍ ክረክብ ክኽእል ኣለዎ ዝብል ርእይቶ እናበርትዐ እናሓየለ ይኸይድ ኣሎ እቲ ድምፂ ማለት እዩ። ህዝቢ ሱዳን ዘለዎ ኩነታት ድማ ኩልና ንፈልጦ ኢና። ስለዚ ዶናልድ ትራምፕ ክገብሮ እየ ኢሉ እንተተበጊሱ ነዚ ጉዳይ እዚ ናይ ምግባር ዓቕሙ ላዕሊ እዩ። ስለዚ I really hope ብናይ ኩነታት ናይ ሱዳን ኩሉ ዝግደስ ሰብ ዓቢ ተስፋ ዝገብረሉ ዘሎ ኩነታት ኣሎ። እዚ ኩነታት እዚ መዕለቢ ንክረክብ ገለ ነገር ክግበር ኣለዎ። ሱዳን ዘላቶ ኩነታት ድማ ናይ ሱዳን ኩነታት ሰላማዊ ምዕራፍ ክረክብ ተኽኢሉ ድማ ብዙሕ ለውጢ ክህልዎ እዩ። ካልኦት ሓበሬታታት ዝወፁ ዘለዉ ናይ ሱዳን ፍሉያት መራሕቲ ናብ ኤርትራ ብፍሉይ ነፋሪት ከም ዝኸዱ ዝገልፅ ሓበሬታ ኣሎ። ንሓቅነቱ ንግዜ ክንገድፎ ንኽእል ኢና፣ ግን ኣብዘን ዝሓለፋ ሰዓታት ጥራይሲ ሓንቲ ናይ መንግስቲ ናይ ሱዳን ሓለፍቲ ዝንቀሳቐሱላ ነፋሪት ናብ ኤርትራ ፍላይ ገይራ ምስ መራሕቲ ናይ ኤርትራ ተራኺቦም ክኾኑ ከም ዝኽእሉ ዝገልፅ ሓበሬታ እውን ኣብቲ ኢንተርነት ክዘውር ርኢና ኣለና። ኩሉ እዚ ንሪኦ ዘለና ድማ ኣብ መወዳእታ ጉዳይ ናይ ሱዳን ኣገዳሲ ኮይኑ ከም ዘሎን እቲ ኲናት ብርትዓ ኣሎ፣ ሰራዊት ናይ ሱዳን ድማ ብዙሕ ቦታታት ይቆጻጸር ኣሎ። ሱዳን ድማ ኣብ ከምዚ መድረኽ ከም ዘላ ንርኢ ኣለና። ሕጂ ናብቲ ካልእ ክፋል ናይ ዞባና ድማ ሽፍት ክንገብር። So what were the big takeaways from this visit? Let's break it down. First, a designation change for Saudi Arabia. It is now a major non-NATO ally for the US. Trump made this announcement during the dinner. Currently, 19 countries are major non-NATO allies for the United States, 19 countries, including Pakistan. Saudi Arabia is the 20th on the list. It is a symbolic move for sure, but it's also a powerful sign. The US sees Saudi Arabia as a critical security partner. እንገላገል የሚሉ ድምጾች ከወደ ኤርትራ እየተሰሙ ነው። ጥያቄው አሰብን ለማን የሚለው ላይ ነው። ይህንኛው ደግሞ አዲስ ሀሳብ ነው። ውስጡ ነገር ያለበትን ይመስላል። የኢትዮጵያ መንግስት ኢትዮጵያ የባህር በር መውጫ ማግኘት አለባት የሚለውን የጸና አቋም ከመያዝም ባሻገር ስለ ኤርትራ ሀገር መሆን እንዲሁም ስለ ኢትዮጵያ የባህር በር ማጣት ጭምር የህግ ጥያቄዎችን እያነሳ ነው። አሁን እየታዩ ያሉት ሂደቶች ወደ ቃላት ልውውጥና ወደ ወታደራዊ መካረሮች ጭምር እያመሩ መሆናቸውን የሚያሳዩ መረጃዎች እየወጡ ሲሆን በዚህ መሃልም የኢትዮጵያ መንግስት እንታይ ይብሉ ኣለዉ? ኣብዚ ገለ ካብቲ ኣገዳሲ ምዕባለ ናይዚ ርክብ ተገይሩ ዝነበረ እንታይ እዩ እንድሕሪ ኢልና፣ ስዑድያ ኣዝያ ኣገዳሲት ናይ ሴኩሪቲ ፓርትነር ናይ ኣሜሪካ፣ ኢንፋክት ሴኩሪቲ ሜምበር ጥራይ ዘይኮነትሲ፣ ካብቶም ናን ኔቶ ሜምበር ዝበሃላ መበል 20 ሃገር ካብ ሙሉእ ዓለም ዘለዋ፣ ከም ናይ ደቡብ ኮርያ፣ ከም ናይ በዓል ጃፓን፣ ከም ናይ በዓል ኣውስትራልያ ደረጃ ዝበፅሐ ፓርትነር ወይ ከዓ መሻርክቲ ከም ዝኾነት እዩ ዝንገር ዘሎ። ስለምንታይ ነዚ የምፃልኩም ኣለኹ? ቢካዝ ኣብ መወዳእታ እቲ ንሰምዖ ዘለና እንታይ ዝብል ዘረባ ኣሎ? ኤርትራ ነዚ ጉዳይ እዚ ዝያዳ ክትጥቀመሉ እያ ዝብል ዘረባ ይስማዕ ስለ ዘሎ። እንታይ እዮም ዝብሉ ዘለዉ? ኤርትራ ንጉዳይ ዓሰብ፣ ኣክቲቪስት ናይ ኢትዮጵያ ብዝሰፍሐ መልክዕ ዝዛረብዎ ዘለዉ እዩ። ጉዳይ ናይ ዓሰብ መጀመርያ፣ ነዚኣ ቅድሚ ምግላፀይ እንታይ ይብሉ ኣለዉ? ኣብ ታሪክ ተመሊሶም እንታይ ይብሉ ኣለዉ? ስምዕዎ ኣብዚ። አሰብን ጠቅልሎ ኢትዮጵያን የባህር በር የዘጋበት ሂደት ከኤርትራውያን ትግል ባለፈ በርዕዮተ ዓለማዊ ግትርነትና መስፈርቶች የታጀበ ነበር። ለምሳሌ የኤርትራን የኮሎኒያል ቅኝ ግዛት የሚለውን እኔ ተረት ተረት ነው የምለው፣ ለእኔ አይደለም። አሰብ የሄደችበት መንገድ ብዙ ክርክሮች ተነስተውበታል፣ ዛሬም ይነሳል። ግን ያን ጊዜ ራስን እድል በራስ መወሰን በሚለው በጣም ማርክሲስታዊ በሆነ እንትኖች ሁሉ የታጀበ ነው። ናው ጠቅላይ ሚኒስትሩ እዚህ ላይ እንታይ እዩ ዝብል ዘሎ? ኤርትራ ወይ እውን መግዛእታዊ ውዑላት ዝበሃል ወይ እውን ኤርትራ ኣካል ናይ መግዛእቲ ከም ዝነበረት፣ ናይ ቱርኪ፣ ናይ ግብፂ፣ ናይ ጥልያን፣ ናይ እንግሊዝ ከም ዝነበረ እሞ ብኡ መንፅር ድማ ኤርትራ ናፅነት ዝግባእ ሃገር እዩ፣ ትግባእ ሃገር እያ ዝብል መጎት ንዓይ ፅንፅዋይ እዩ እዩ ዝብል ዘሎ። እዚ እሶም እዚኣቶም ከመይ ጌርካ ኢኻ ብዛዕባ ሰላም ክትዘራረብ ትኽእል? ምኽንያቱ መሰረት ናይ ኣቃውማ ናይ ፖለቲካ ናይ ዓለም፣ ብፍላይ ድማ መሰረት ናይ ፖለቲካ ናይ ሃገራት ናይ ኣፍሪቃን ዝኾነ መግዛእታዊ ውዕላት፣ ከምኡ ድማ መግዛእታዊ መሰረት ዝገበረ ኣካይዳ ንዑ ይንቕበል ኢና፣ ጽንጽዋይ እዩ ዝብሉኻ፣ ብኸመይ እዚኣቶም ክትዘራረብ ትኽእል? እዚ ስለምንታይ እየ ዘምጽኦ ዘለኹ? ምኽንያቱ እዚኦም ሰባት እዚኣቶም ናብቲ ቀንዲ ኣገዳሲ ናይ ዓሰብ ጉዳይ ከይተመለስና ከለና፣ መጀመርያ ሚኒስትሪ ጉዳያት ወጻኢ ናቶም ምስ ሕብረት ኣፍሪቃ ተራኺቡ ኣሎ። ምስ ሕብረት ኣፍሪቃ ቅድሚ ምርኻቦም ግን እንታይ ገይሮም ኣለዉ ንርእዮ ኣለና። ኣብዚ ኣምባሳደር ናቶም ኣብ ኤምባሲ ናቶም፣ Embassy of Ethiopia in Beijing፣ ኣብ ቻይና ማለት እዩ፣ እንታይ ዝብል ጽሒፉ ኣሎ? "The government of Ethiopia is ready for dialogue and a different future." ስለዚ መንግስቲ ኢትዮጵያ ንዝርርብን ከምኡ ድማ ፍልይ ዝበለ ካብ ዘለናዮ ፍሉይ መጻኢ ንክህልዎ ድልውነት ከም ዘለዎ፣ ስለዚ ነቲ ማሕበረሰብ ናይ ዓለም ንጽውዕ፣ ከምኡ ድማ ንኤርትራ ከተባብዕዋ ወይ እውን ጸቕጢ ክገብሩላ። ንምንታይ? መንግስቲ ኤርትራ ነቲ ዘለዎ ፕሮቮኬሽንስ ወይ ከዓ ቅስቀሳ፣ ነቲ ዘለዎ ቅስቀሳታት ጠጠው ንኸብል፣ ከምኡ ድማ ግህሰታት ኣብ ልዕሊ ኢትዮጵያ ዝግበር ዘሎ ገዲፉ ብጽቡቕ መንፈስ ምስ ኤርትራ ዝርርብ ንኽገብር ጸቕጢ ክገብሩሉ፣ ከተባብዕዎ ንመንግስቲ ኤርትራ ጻውዒት ንገብር እዮም ዝብሉ ዘሎ። ቅድሚ ሒደት መዓልታት ድማ ናቶም መንግስቲ ዓሰብ ግድን ክንወስዳ ኢና፣ ናይ ግድን ናትና ክትከውን ኣለዋ ኢሉ ዝዛረብ ዝነበረ መንግስቲ ኢና ንርኢ ዘለና። ስለዚ ኣብ ሓደ ኣገዳሲ ዲሌማ ወይ እውን ሽንክርክር ዝበለ ኩነታት ኢትዮማ ከም ዘለዎ እቲ ኩነታት ንርኢ ኣለና። ስለምንታይ ከምዚ ዓይነት ክሸናኸር ክኢሉ ንብሎ ዘለና ድማ ልዑል ኣገዳስነት ዘለዎ እዩ። ምኽንያቱ ተገራጫዊ ሓሳባት ብኩሉ መኣዝን ይሰዱ ኣለዉ። እዚ ኩነታት እዚ ድማ ናበይ ገጹ ክበጽሕ እዩ? እንታይ እቲ ዕላማ ናቱ? ጽቡቕ ጌርካ ምርዳእ የድሊ። ምኽንያቱ ኤርትራ እንታይ ኢላ እያ ክትዘራረብ ምሳኻትኩም? ንክትዘራረብ ከ መትከላት ክህሉ ዶ የብሉን? ማለትሲ እዝን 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 ኣተግቢርና ኢና ክንቅጽል ኣለና ኢልካ ክትዘራረብ ዘለካ። ልኡላውነትን ግዝኣታዊ ዶብን ሓደ ካብቲ ቅዱስ ወይ ከዓ ክትንከፍ ዘይብሉ መትከላት ናይ ሕብረት ኣፍሪካ ከምኡ ናይ ዩናይትድ ኔሽንስ ዝኾኑ ንዓታቶም ደፊሩ ንልኡላዊ መሬት ናይ ኤርትራ ናተይ እዩ ዝብል ዘሎ፣ መትከላት ናይ ኩሉ ዓይነት ሕጋዊ ኣካይዳ ናይ ዓለምና ድማ ጽንጽዋይ ኢሉ ዝዛረብ ዘሎ ኣካል መንግስቲ ኣይኮነን። ግን ዋላ እውን እቲ መንግስቲ ክሳዕ ክንዱ ደረጃ ከይዱ ድፍረት ክዛረብ ዝጸንሐ ከመይ ጌርካ ምስዚኣቶም ኣብ ኔጎሲዬሽንስ ክትኣቱ ትኽእል ወይ እውን ክትዘራረብ ትኽእል? ከቢድ እዩ። ብዝኾነ ዝተፈላለየ ኤምባሲታት ናይ ኢትዮጵያ ዝተፈላለየ ዓይነት መደናገሪ ዝኾነ ዘረባ ይዛረቡ ኣለዉ። እቲ ፎሬን ሚኒስተር ናቶም እውን ምስ ሕብረት ኣፍሪካ ከም ተራኸበ፣ ምስ ቼርማን ናይቲ ሕብረት ኣፍሪካ ዘሎ ከም ዝተራኸቡ ከም ተዘራረቡን ይገልጹ ኣለዉ። እንታይ እዮም ተዘራሪቦም ዝብልዎ ዘለዉ? መጀመርያ ብጉዳይ ናይ ሱዳን ከም ተዘራረቡ። እንታይ መዓት ይወድእ? ኣታ ጉዳይ ናይ ሱዳን እዚኣቶም እንታይ እዮም ክገብሩ? ብጉዳይ ናይ ኢትዮጵያ ዘይትዛረቡ ዝብሎም የለን። ተዛሪቦም እዮም ብጉዳይ ናይ ኢትዮጵያ፣ ግን ከምኡ ይበሃልኒ። It's just ምኽንያቱ ሃገር ትቃጸል ዘላ እቲ ሕብረት ኣፍሪቃ ንባዕሉ ትርጉም ዘይብሉ ትካል ምዃኑ ብኡ ዝፍለጥ። ምኽንያቱ ኣብ ኣዲስ ኣበባ እዩ ኮፍ ኢሉ ዘሎ። 200 ኪሎ ሜተር ካብ ርሒቑ ድማ ዘሎ ጸገማት ኩልና ንሪኦ ኣለና። ሕጂ ብጉዳይ ናይ ደቡብ ሱዳን፣ ብጉዳይ ናይ ሱዳን፣ ብጉዳይ ናይ ቀርኒ ኣፍሪቃ ተዘራሪብና ይብሉ ኣለዉ። ብርግጽ እቲ ሕብረት ኣፍሪቃ ብጉዳይ ናይ ኤርትራ፣ ናብ ኤርትራ ዝገብርዎ ዘለዉ፣ ከምኡ እውን ኩነታት ናይ ኢትዮጵያ፣ ውሽጣዊ ኩነታት ናይ ኢትዮጵያ ንክዘራረቡ ጸቕጢ ክገብረሎም ከም ዝኽእል ፍሉጥ እዩ። ነዚ ፎሬን ሚኒስተር ኣብ ልዕሊ ኤርትራ ኣዋጅ ናይ ኲናት ዘካየደ ቅድሚ ሒደት መዓልታት ዝኾነ ይኹን መልሲ ይኹን ኩነኔ ክስዕብ ኣይረኣናን። ስለዚ again we see ናይ ሕብረት ኣፍሪካ ርኡይ ዝኾነ ድኽመት ኢና ንርኢ ዘለና። እዚ ድኽመት እዚ ድማ መወዳእታ ናቱ እንታይ ክኸውን እዩ ዝተፈልጠ ነገር የለን። ሕጂ ካልእ መኣዝን ለንቀነ ድመፅእ ዘሎ ድማ ክንርኢ፣ ሓደ ካብቲ ዝብልዎ ዘሎ ብኩሉ መንገዲ ክንጥምቶ ስለ ዝኾንና እዚኣ እስከ ንስማዕ። ናብ ወተሃደራዊ ገጽና ስግር ክንብል ኢና። እቲ ናይ ዲፕሎማሲ ናይ ሕብረት ኣፍሪካ ርኢናዮ ኣለና። ቀይ ባህር። ኤርትራ የኢትዮጵያን ድሮን መታ ጣለች። በአሰብ በዚህ ቡሬ ማለት ነው። የት አባትክን እስኪ ባለ ቀይ ባህር ምን አባ እየሰራ ነው? አትሄድም እንዴ? ሰብ ቀይሕ ባሕሪ፣ ንቀይሕ ባሕሪ ክንከይድ ኢና ዝበልኩም ዳ እንታይ ወረደኩም? እዚኣ ትርእይዋ ዘለኹም ድሮን ናቶም እያ። ባዕሎም እዮም ኣውፂኦማ እታ ስእሊ። ክንደይ ድሮናት እዩ ዘውድቕ ዘሎ፣ ይወድቆ ዘሎ፣ መን ኣውሪድዋ፣ ስለምንታይ ወዲቓ፣ እንታይ ኣውዲቕዋ? ሓደ ትግራዋይ ዝበሎ ስምዑ። ዋጭ ዋጭ ዘብሎም ዘሎ ጉዳይ ክንርኢ ኢና። ጉዳይ ናይ ድሮናት ድማ ብሰፊሑ ክንዛረበሉ ኢና ሕጂ። ኣብ ፌስቡክ ገጽካ ዝጸሓፍካዮ ነይሩ፣ ናይ ሰራዊት ሻዕብያ ንድሮን ኣብይ ኣሕመድ ኣውዲቑ ዝብል ፖስት ምስ በልካዮ፣ ብፍላይ ብዙሕ ሰብ እዩ ተቐባቢልዎ ማለት እዩ። ኣጀንዳ እውን ኮይኑ ኣብ ውሽጢ ትግራይ እውን ኣብ መቐለ ብቐረባ እውን ኣነ ሰማዕኩ ነይረ። ኣውዲቑ ዝብል ዜና ብጣዕሚ ተስፋሕፊሑ ውዒላ ነይራ እሞ፣ ሓደ ካብ ምንታይ ዝመፀ ሓበሬታ እዩ? ካልኦት እውን ሓሽዮም እዮም፣ ኣይወደቐት፣ ድሮን ኣይትወድቂ፣ የብልኩም ዕጥቂ ዝብል ሰብ ኣለዉ ንሰራዊት ኤርትራ ማለት እዩ። ንትግራይ ይኹን ኩለ ይብል ኣለኹ። ሶ ከመይ ካበይ ዝመፀ ሓበሬታ እዩ? እንታይ እዩ ነይሩ እቲ ኩነታት ኸ? እታ ድሮን እውን ንሰራዊት ትግራይ ብቀዳማይ ተጥቃዕ ዝመፀት the same thing ወይ ድማ ወይ ባዕላ እያ ወይ ድማ ከምኣ ትመስል ባዕላ ኣብይ ኣሕመድ ንምክሓላ ድሮን እያ ሰራዊት ኤርትራ ኣውዲቑ ዝብል ኣሎ እሞ፣ ካበይ ዝመፀ ሓበሬታ እዩ? ርክብ ኣለካ ድዩ ሻዕብያ ኸ? እንታይ ኩነታት? ያው እቲ ሓበሬታ ፅፁይ ሓበሬታ እዩ፣ ሓቃዊ ሓበሬታ እዩ። ኣብይ ኣሕመድ ቀልጢፉ እዩ እተን ናይቲ ድሮን እንታይ ዝበሃል ተሰባበረ ኣካላታ ቀልጢፉ ናብ ሚድያ ቅድሚ ምቕራቡ፣ ያው ኣብ ሰራዊት እውን ዓብዪ ናይ ሞራል ውድቀት ስለ ዘስዕብ ቀልጢፉ ንክውገድ እዩ ገይሩ። እታ ድሮን ግን ወዲቓ እያ። ስትራቴጂክ ድሮን እያ። ስትራቴጂክ ድሮን ማለት ኣብ ትግራይ ኣብ ቀረባ እዋን መጥቃዕቲ ዝፈፀመት ዓይነት ድሮን ወይ ድማ ብሳይዘን ዓበይቲ ኮይነን ነዊሕ ርሕቀት ክኸዳ ዝኽእላ ዓብዪ ጉድኣትን ከብፅሓ ዝኽእላ ዓይነታት ድሮን እዩ። እተን ዓበይቲ ድሮናት ማለት እዩ። ሶ ካብዘን ድሮናት እዚኣተን ሓንቲ ዝኾነት ድሮን ንስለያ፣ ንሪኮነሰንስ ወይ ድማ ከባቢ ንምፅናዕ ኣብዚ ዝኸደትሉ እዋን ብሰራዊት ኤርትራ ተወቂዓ ወዲቓ ኣላ፣ ወዲቓ እያ። እዚ ጭቡጥ ሓበሬታ እዩ፣ ሓቂ እዩ። ካብኡ እንታይ ዓይነት ማለት ናይ ምብሽሻቕ ጉዳይ ኣይኮነን፣ እዚ ሲሪየስ ጉዳይ እዩ፣ ናይ ህልውና ጉዳይ እዩ። ንህልውናና ኢና ወሲና። ህዝቢ ትግራይ ህላወ ከየረጋገፀ እውን ደው ዝብል መጀመርያ እቲ ምስጋና ኣብ ልዕሊ ሰራዊት ኤርትራ ዘሎ፣ መጀመርያ ኤርትራ ድሮን ናይ ኣቢ ከተውድቕ ብምኻላ ብናይ ኣምሓራ ሚድያ ብናይ ዝተፈላለዩ ናይ ኢትዮጵያ ሚድያታት ክወፅእ ርኢና ኣለና። እዚ ስለዚ ዘይተፈስወ ይጨንን እዩ። ጭብጢ ብዘለዎ ቀደም ዝወደቐ ክኸውን ይኽእል እዩ፣ ግን this is happening። ንዓና ናይ ኤርትራውያን እንታይ ትርጉም ኣለዎ እዚ? It's a very important one። ምክንያቱ ሓደ ብተደጋጋሚ ንሰምዖ ዘለና ዘረባ እዩ። ንሱ ድማ ኣብ ኤርትራ ብተደጋጋሚ ኣፅዋር ይመፅእ ከም ዘሎ ዝነግር ሓበሬታ ናይ ነተን ነፈርቲ ዝንቀሳቐሳ ዘለዋ ትራክ ዝገብርወን ሰባት ይገልፁ ኣለዉ። ኣብዘን ዝሓለፋ መዓልቲ ዝነበረ፣ ሕጂ እውን ኣብ ዝሓለፈ ሒደት ሓደ መዓልቲ ገይሩ ይህሉ ኸውን maybe, I don't know፣ ካልእ መንገዲ ቀይራ ካብ ኢራን ዝተበገሰት እዮም ዝብሉ ዘለዉ ናብ ኤርትራ። ናይ ቤላሩስ based ራዳ ኤርላይንስ ሽም ናይታ ኤርፕላን ሂቦም flew today from Tehran፣ ካብ ኢራን ናብ ኤርትራ ፍላይ ከም ዝገበረት፣ likely arriving at either Massawa or Asmara፣ ናብ ኣስመራ ወይ ባፅዕ ከም ዝወረደት። Notably, the aircraft did not follow the usual route over the UAE and the Gulf of Aden። ስለዚ መንገዲ ቀይራ ብከባቢ ኢማራት ዘይኮነ ብካልእ መንገዲ ገይራ ብግብፂ ገለ ገይራ ናብ ኤርትራ ክትመፅእ ከም ዝኸኣለት እዮም ዝነግሩ ዘለዉ። እዚ ሓበሬታ እዚ ድማ ብዙሕ ግዜ ነቲ ዘለዎም ሳተላይት ኢመጅስ ሓዊሶም ነቲ ናይታ ነፋሪት ዝተጓዓዘቶ እዮም ዝገልፁ። ሕጂ እንታይ ኢና ንርኢ ዘለና? ኤርትራ ተደጋጋሚ ወታደራዊ ዓቕሚ ናታ እናሓየለ ይኸይድ ኣሎ። ምናልባት ኤርትራ ድሮን ኣለዋ ድዩ የብላን ገለ ናይ ኣቢ ካድረታት እዮም ዝያዳ ፅቡቕ ሓበሬታ ዝህቡና ንዓና። ስለምንታይ እየ ዝብል? ንሳቶም ፍርሂ ስለ ዘለዎም ንኤርትራ፣ ኤርትራ ድኽምቲ ዓቕሚ ከም ዘይብላ ክገልፁ እዮም ዝደልዩ። ዝበዝሕ ግዜ ድማ ከምኡ እዮም ዝብሉ። ዝኣረገ ሰራዊት ዶ ከምዚ ዶ ከምዚ ዶ እዮም ዝብሉ። ግን ኤርትራ ትወስዶ ቴክኖሎጂካዊ ስጉምቲ ድማ ኩሉ ግዜ እዮም ዝርእይዎ። ኩሉ ግዜ ድማ ይፈርህዎ እዮም። ንኤርትራ ድማ ንክትእገድ ኢሎም ይዛረቡ እዮም። ስለዚ እዛ ድሮን ወዲቓ ትበሃል ዘላ ብፍላይ ድማ ካብተን ዓበይትን ሓያላትን ኣዝየን ክቡራትን ዝኾና ድሮናት ምዃና ዝገልፅ፣ ኤርትራ እቲ ዘድሊ ቴክኖሎጂ ሒዛ ከም ዘላ ብዝሰፍሐ መልክዕ ይዝረብ ኣሎ። ካብ ህዝቢ ኣምሓራ ድማ ዓቢ ምስጋና እዩ ዝመፀና ዘሎ ብብዙሕ መንገዲ ማለት እዩ። ንህዝቢ ኣምሓራ ክጭፍጭፍ ኢላ ትኸይድ ዝነበረት ድሮን ኢኹም ኣውዲቕኩምልና። ስለዚ ዓቢ ምስጋና ካባኻ፣ ካብ ህዝቢ ኣምሓራ፣ ካብ ህዝቢ ትግራይ፣ ካብ ህዝቢ ኩሉ ኣብ ሰሜን ዘሎ የመስግነና ኣሎ። ስለምንታይ? እዛ ድሮን እዚኣ እንተዘይትወድቕ ነይራ ክሳብ ናብ ኤርትራ ዝኸይድ እቲ ኲናት ንህዝቢ ኣምሓራ ኣብ ዝተፈላለየ ቦታ ንህዝቢ ኦሮሞ ከምኡ ንህዝቢ ሶማል እውን ዘድልዮም ከምኡ እውን ንህዝቢ ትግራይ ድሮ እቲ ስጉምቲ ተጀሚሩ ዝነበረ እዩ። ስለዚ እቲ ምስጋና ካብ ካልኦት ዝመፅእ ዘሎ ንርእዮ ኣለና ንሕና ማለት እዩ። This is very critical now። ካብዚ ወፂና ነዚ ናይ ድሮን ኩነታት ፅንሕ ኢለ ክምለሶ እየ ግዜ እንተረኺበ። መጀመርያ ሓንቲ ጌም ቼንጀር ወይ ከዓ ነቲ ጌም ንምቕያር ኣቢ ጀሚርዎ ዘሎ ጉዕዞ ክንርኢ። እዋን ላዕለዋይ ልኡኽ ኢትዮጵያ ናብ ጅቡቲ ተጓዒዙ። እቲ ጉዕዞ ብሓላፊ ሃገራዊ ድሕነት ኢትዮጵያ ዝተመርሐ ምዃኑ ድማ ትኹረት ስሒቡ ኣሎ። ግብፂ ንሃገራት ገማግም ቀይሕ ባሕሪ ከምኡውን ወሽመጥ ባሕሪ ዓደን ዝዘርግሐ ዕብለላ ተጠናኽሮ ከም ዘላ ጸብጻባት ይወፅኦም ዘሎ። ብዋና ዳይሬክተር ሃገራዊ ኣገልግሎት ስለያን ጸጥታን ኣምባሳደር ሬድዋን ሁሴን ዝምራሕ ጉጅለ ልኡኽ መንግስቲ ኢትዮጵያ ምስ ጅቡታዊ መዘንኡ ፍረ ዘለዎ ዘተ ከም ዘካየደ ማዕኸናት ዜና መንግስቲ ኢትዮጵያ ጸብጺበን። እቲ ናብ ጅቡቲ ዝኣተወ ዋና ዳይሬክተር ኣገልግሎት ሃገራዊ ስለያን ጸጥታን ኢትዮጵያ ኣምባሳደር ሬድዋን ሁሴን ዝምራሕ ልኡኽ ምስ ጅቡታዊ መዘንኡ ዕሙቕ ዝበለ ዘተ እዋናዊ ኩነታት ከም ዘካየዱ እዩ ተገሊጹ። እቲ ናብ ጅቡቲ ዝኣተወ ብዋና ዳይሬክተር ሃገራዊ ኣገልግሎት ስለያን ጸጥታን ኣምባሳደር ሬድዋን ሁሴን፣ ምክትል ዋና ዳይሬክተር እቲ ኤጀንሲ ጀነራል ሲሳይ ቶላን ዝምራሕ ልኡኽ ምስ ጅቡታዊ መዘንኡ ኣብ መንገድታት ጸጥታዊ ምትሕብባር ንምጥንኻር ፍረ ዘለዎ ዘተ ከም ዘካየደ እዩ ተገሊጹ። እቲ ዘተ ክልቲኣዊ ዝምድናታት ንምጥንኻር ዝሕግዙ መንገድታት፣ ዞባዊ ምትሕብባር፣ ጸጥታን ተዛመድቲ ጉዳያትን ዘተኮረ እዩ ተባሂሉ ዘሎ። ግብፂ ንገማግም ቀይሕ ባሕሪ ዝኾና ሃገራት በዓል ኤርትራ፣ ሱዳን ከምኡውን ሕጂ ድማ ጅቡቲ ምስ ሶማልያ ድማ ካብ ወሽመጥ ባሕሪ ዓደን ጥቡቕ ዝምድና ትምስርት ዘላ ኮይና፣ እዚ ኣብ እቲ ዞባ እትገብሮ ዘላ ኮለላ ድማ ንኢትዮጵያ ንምኽባብ ዝዓለመ ክኸውን ከም ዝኽእል ብዙሓት ጸብጻባት ይወፅኦም ዘሎ። መንግስቲ ኢትዮጵያ ድማ ነቲ ብግብፂ እናንጸላለዩ ዘሎ ክባታት ንምስባር ዝተፈላለዩ ዲፕሎማስያዊ ጻዕርታት ይገብር ከም ዘሎ ጸብጻባት ዝወፁ ዘሎ። ኣብ ጉዳይ ኤርትራ የካይዶ ዝነበረ ጥንክር ዝበለ ቅዋማት ኣብዚ ሕዚ እዋን ንላዘብ ዝብል ልዙብ ኣቀራርባ ሒዙ መፂኡ ኣሎ። እንተኾነ ብወገን መሻርክቲ ግብፂ ምዃና እትግለጽ ኤርትራ ተረርቲ ግብረ መልስታት እዩ ንመንግስቲ ኢትዮጵያ ዝወሃቦ ዘሎ። ከምዛ ዝረኣናያ እዚኣ እታ ጉዳይ ትብለኩም ከለኹ ኣብ ዝሓለፈ እዞም ሰባት እዚኣቶም ንኤርትራ ንምግባጥ ኩሉ ዓይነት ፈተናን ኩሉ ዓይነት ታዲድን ኩሉ ዓይነት ፈኸራን ሸብዳዕዳዕን ክንሰምዕ ጸኒሕና ኢና። ሕጂ ግን እንተስ ዓቕሞም ንዒቖም እንተስ ማሕበረሰብ እኳ ገኒሕዎም ኣይብልኒ። ኣብይ ኣሕመድ ዓቕሙ ስለ ዝነዓቐ ዘዋፅኦ ከም ዘይኮነ ፈሊጡ ስለ ዘሎ ብስምዒት ዝንቀሳቐስ ሰብ ስለ ዝኾነ ጀነራላቱ እውን እቲ ክውንነት ይርድኦም ስለ ዘሎ መልሓሶም ክቕይሩ ጀሚሮም ኣለዉ። ስለዚ በቲ ሓደ ኩናት ዶ ሓይሊ ዶ ገለ ድንጋፆ ዶ ገለ ዶ ክረኽቡ፣ በቲ ካልእ ድማ ምስ ኤርትራ ዕርቂ እንተዘይኮይኑ ወይ ብሰላም እንተዘይኮይኑ ብሓይሊ ዘዋፅኣና ኣይኮነን ዝብል ካልኩሌሽን እዮም ዝጥቀሙ ዘለዉ። And this is going to be a very important one because ኣብይ ኣሕመድ ነዚኣ ተግብሮ ዘላ እንታይ ምዃና መጀመርያ ነዛ ኩነታት እዚኣ መን ክገልፀልና ይደሊ መሲልኩም? Let's go። ሓደ ሰብ ነዚኣ ኩነታት እዚኣ ኣቢ ዝገብሮ ዘሎ ዝእመን ስራሕ ድዩ? ክንኣምኖ ከ ንኽእል ዶ? ኣብ መወዳእታ ንምንታይ ከምኡ ይገብረና ኣሎ? ክሳብ ክንደይ ከም እዚ ሰብ እዚ ዲል ክትገብር ትኽእል? እዚኣ እስከ ናይ ጀዋር እስከ ንስማዓዮ፣ ንሱ እዩ ዝያዳ ዝፈልጦ። No, on all measurements, on the military affairs, diplomatic affairs, economic affairs, Ethiopia has declined over the last 7 years. Its military is not where it was over the last, you know, compared to 7 years ago. Its economy is not there. You know, the social fracture is quite serious. So my argument is that Ethiopia is not in a position to impose its will over its neighbors because it is weak in so many measurements. You're asking me about the military. In the region, Ethiopia used to have one of the strongest military. Today as well, numerically, it has probably the largest military. The problem is, for last 7 years, particularly for last 5 years, this army has been engaged in never-ending domestic war. ኢትዮጵያ ብናይ ጀዋር ኣገላልፃ ኣብዚ እዋን እዚ ኣብ መንጎ ጀዋርን ኣብን ዘሎ ውድድር ርኡይ ዝኾነ ፍልልይ ዘለዎ። ጀዋር ብኩሉ ቋንቋ ኤክሰለንት ዝኾነ ኣናሊሲስ ክህብ ዝኽእል፣ ኣቢ ግን ኩሉ ዝገብሮ ንሪኦ ኣለና፣ ዝብሎ ድማ ካብኡ ዝገድድ ዕሸላዊ ዕንደራ ዘለዎ ጥራይ ኢና ርኢና ዘለና። 7 ዓመት ኣብ ስልጣን ገይሩ ብእንግሊሽ ሓንቲ ኢንተርቪው ብዝኾነ ይኹን ሚድያ ክገብር ዘይከኣለ እዩ። PhD ናቱ ድማ ብእንግሊሽ ነይሩ። ምክንያቱ እቲ ዲፈንስ ናቱ፣ እቲ ቲሲስ ናቱ፣ ናይ PhD ቲሲስ ናቱ ብእንግሊሽ ተፃሒፉ ዘሎ። ስለዚ how come ናይ PhD ቲሲስ ክፅሕፍ ዝኸኣለ ከምዚ ኢሉ መፅዩ ሓሳቡ ብእንግሊሽ ክገልፅ ዘይከኣለ ኣብ 7 ዓመት? ሰርፕራይዚንግ። ሓንሱ ንግደፎ፣ ንጎኒ ንግደፎ። ናይ ኤርትራ ፕሬዚደንት ብዓረብ ኢንተርቪው ገይሩ ነይሩ፣ እንግሊሽ ሓሊፉ። እቲ ውድድር ንኸጉልዕ ኢለ። ሕጂ እንታይ ይብል ኣሎ? ኢትዮጵያ ብቁጠባ፣ ብወታደራዊ፣ ካልእ ጸጥታዊ ኩነታት ኣብ ከቢድ ኩነታት እያ ዘላ። ኣብ ከቢድ ኩነታት ዘላ ድማ የስ ብቁፅሪ ሓደ ክልተ ኢልካ ሰራዊት ብዙሕ ኣለና ገለ መለ ክትብል ትኽእል ትኸውን። ግን ሰራዊት ናይ ኢትዮጵያ ኣብ ዝሓለፈ 5 ዓመት ብፍሉይ ኣብ ዲቕ ዝበለ ኩናት ምስ ጸላኢ ዘይኮነ ምስ ህዝቡ ምስ ኣካላቱ፣ ብፍላይ እቲ ኣብ ትግራይ ዝተኻየደ ኩናት ጀዋር ብዝገልጾ መንገዲ እቲ ጽልዋ ናቱ ሓደ ህዝቢ፣ ሓደ ሃገር ማለት እዩ፣ ኣብ ልዕሊ ኣካል ናቱ ዘርኣዮ ጭካነ፣ ዘርኣዮ ዝኸዶ መንገዲ፣ ዝወሰዶ ስጉምትታት ኩሉ ኢትዮጵያዊ ኢሉ ክትሓስብ ከቢድ ከም ዝኸውን ገይርዎ ኣሎ። እቶም ካልኦት ህዝቢ ከምኡ ዘይወረዶም ድማ ኩላቶም ሓደ መዓልቲ ከምኡ ከጋጥሞም ከም ዝኽእል ተረዲእዎም ኣሎ። ንሓደ ኣካል ናተይ ትብሎ ክሳብ ክንድዋ ሰይጢንካ ከምዚ ዓይነት ስጉምቲ ክትወስድ ትኽእል እንድሕር ኮይንካ፣ ኣብ ሓደ ቦታ ከይትብሎ ድማ ቀፂሉ ኣብ ኣምሓራ ስለ ዝገብሮ ዘሎ ጥራይ እቲ ብሃገር ደረጃ ምስይጣን ኣብ ልዕሊ ኣምሓራ ዳይ ዘይተኸተሎ እምበር ኩሉ እቲ ዝገብሮ ዘሎ እቲ ሃገር ከም ሃገር ሓደ መንፈስ ከም ዘይህልዋ ገይርዋ እዩ እዩ ዝብል። ኩሉ እዚ ኣብ ግምት ኢቲኻ ስለምንታይ ኤርትራ ሕጂ ኣብዚ እዋን እዚ ንተዓረቕ ዶ ንሸማገል ዶ ንከምዚ ንኹን ዶ ዝብል ዘረባ ንሰምዖ ዘለና፣ ስለምንታይ ጥንቃቐ ክንገብረሉ ኣለና? ንመለስ ኣብታ ናይ ዓሰብ። ሓንቲ ካብቲ ብዙሕ ግዜ ዝዛረብዋ ዘለዉ እዚኣ ኤርትራ ንወደብ ዓሰብ እንታይ ትግበራ? ሓያል ኤርትራውያን ኣካውንታት ኤርትራ ምስ ካልኦት ሃገራት ሽርክነት ገይራ ሽርክነት ክትከፍት ኣለዋ ዝብል ዘረባ መፂኡ ኣሎ። ሓደ ካብቲ ኣብ ቅድሚት እንታይ የርእየኩም ነይረ፣ ስዑድያ ምስ ኤርትራ ዘለዋ ሽርክነት ርኢና። ስዑድያ ምስ ኣሜሪካ ኣገዳሲት ስትራተጂካዊ ናይ ሴኪሪቲ ይኹን ናይ ቁጠባ ፓርትነር ኮይና ኣላ፣ ናብ ኔቶ መንበር ተባሂላ ኣላ። ስለዚ ኤርትራ ምስ ስዑድያ ኣብ ወደብ ዓሰብ ሓደ ዓቢ ዲል ክትገብር ትኽኢላ። ኮመርሻል፣ እስከ ወታደራዊ ንግደፎ፣ ኮመርሻል ዲል ኤርትራ ምስ ስዑድያ ክትገብር እንተትኽእል እቲ ዝበለፀ ዲል እዩ ክኸውን ዝኽእል። እንኮላይ ደሓን ዋላ ግብፅን ስዑድያን እውን ክልቲኦም ብሓደ ጌርካ ኣብ ዓሰብ ክግበር እንተዝኽእል። ስለምንታይ ከ ከምኡ ይበሃል ኣሎ? ከምኡ ዝብል ርእይቶ ስለምንታይ ብብዝሒ ይመፅእ ኣሎ መሲልኩም? ሓደ፣ ስዑድያ ምስ ኩሎም ሱፐር ፓወርስ ዓቢ ዝምድና ዘለዋ እያ። ምስ ኣሜሪካ ዘለዋ ንሪኦ ኣለና፣ ዝለዓለ ዕምቆት ዘለዎ ምስ ኤውሮጳ፣ ምስ ራሽያ ዝለዓለ ዕምቆት ዘለዎ ሽርክነት ኣለዋ፣ ምስ ቻይና ድማ ከምኡ። ስለዚ ስዑድያ ኣብዚ ቦታ እዚ ምምፃእ፣ ስዑድያ ድማ ገንዘባ ጫሕ እንድሕር ኣቢላትሉ እቲ ቦታ እቲ ሓደ ንስዑድያ ልዑል ኣገዳስነት ይግቦ። ምክንያቱ ስትራቴጂካሊ ክትሪኦ ከለካ ንስዑድያ እቲ ዝበለፀ ቦታ ክኾኖም እዩ። ምክንያቱ እቲ ኩሉ ኣፍ ደገ ባሕሪ ናይ ቀይሕ ባሕሪ ዘለዎም ብኤርትራ ወገን ኣብ ጅቡቲ ኣትዮም ኣለዉ፣ ግን ምስ ጅቡቲ ምስ ብዙሓት እዮም ተሻሪኾም ዘለዉ። ኣብ ኤርትራ ኣብ ዓሰብ እንድሕሪ ምስ ኤርትራ ኮይኖም ክሰርሑ ጀሚሮም ግን ኤርትራ ዝቐረበት ጎረቤታን ናይ ነዊሕ ዓመት ሽርክነት ዘለዋ መሻርክታ ስዑድያ እያ። ስለምንታይ ከምኡ ይብለኩም ኣለኹ? እዛ ናይ ስዑድያ ኣይ ሆፕ ኤርትራ ስጉምቲ ክትወስደላ ተስፋ ንገብር። ምክንያቱ እዞም ጎረቤትና ኩሉ ግዜ ኣንጻርና ስለ ዝኸዱ እንታይ ይገብሩ ኣለዉ ረኣዩ። እዚ ነዚኣ ድማ A warm spirit of cooperation and shared growth was evident as Ethiopia and Saudi Arabia came together for the second Ethiopia-Saudi Arabia Business Forum. Held in the Ethiopian capital Addis Ababa, the event aimed to foster closer trade and investment relations between the two nations, highlighting the importance of mutual partnership in today's interconnected world. The forum attracted a diverse group of influential representatives, including Ethiopian diplomats, trade officials, business leaders, and Saudi investors eager to explore new እዚ ትሪእዎ ዘለኹም ኣብ ኣዲስ ኣበባ ናይ ክንደይ መዓልታት ዝተገበረ ናይ ቢዝነስ ፎሩም እዩ ነይሩ። ስለዚ ልዕሊ 100 ስዑዳውያን ኢንቨስተራት ዝተሳተፍዎ ዋዕላ ኢትዮጵያን ስዑድያን እዩ። ስለዚ ሓንቲ ካብቲ ታርጌት ገይሮማ ዘለዉ፣ ዋላ እቲ ሆርን ሪቪው ብተደጋጋሚ ዝፀሓፎ ነገር እንተሎ፣ ንግብፂ ኣብ ጎኒ ኢትዮጵያ ክንገብራ ክንክእል ኣለና ዝብል እዩ። ስለዚ እቲ ፈተነ ናቶም ዕዳጋ ኣለና፣ ናይ ሕርሻ ቦታ ኣለና፣ ንስዑድያ ዘድሊ ነገር ኣለዎም እዩ። የብሎም ንብል የለና። ምክንያቱ ስዑድያ ብዙሕ ቡን ትገዝእ ሃገር እያ። ካባቶም መግቢ፣ ብዙሕ መግቢ፣ ማይ እንኮላይ ብብዝሒ ትገዝእ እያ ካባቶም። ስለዚ ዓቢ ንግዲ ዘለዋ እዮም ንሳቶም። ካብ ዝገሄር እቲ ኣለሙዲ ዝበሃል ስዑድያዊ እዩ። ስለዚ ኣብ ግምት ተይቲኻ ኢትዮጵያ ክንዲ ምንታይ ምስ ስዑድያ ርክብ ከም ዘለዋ ምግማቱ ከቢድ ኣይኮነን። ሕጂ ንስዑድያ ግድን ኣብ ጎንና ክንገብራ ኣለና ዝኣመሰለ ኣካይዳ ንርኢ ኣለና። ስዑድያ ድማ ምስ ኤርትራ ጽቡቕ ዝምድና ኣለዋ። ምክንያቱ ሬድ ሲ ፎሩም ኣሎ፣ ካልእ ንሰኪሪቲ ናታ ድማ ኣገዳሲት እያ ኤርትራ። ስለዚ ከምቲ ንብሎ ዝጸናሕና ኤርትራ ምስ ስዑድያ ሓደ ንግዳዊ ዲል እንድሕር ገይራ ኣብ ዓሰብ፣ መጀመርያ ንኢትዮጵያ ብዓሰብ ንክትመጽእ ክትግድዳ ትኽእል እያ። This is the beauty of the whole situation። ስለምንታይ? ዓቢ ንግዲ ኣለዋ። እቲ ኣነ ዝገብሮ ዘለኹ ንግዲ ሕጂ እኳ ታጁራ ሒዛ ስለ ዘላ ብታጁራ ክወፅእ ኣለዎ ክትብል ትኽእል እያ፣ ክትብል ትኽእል ኢኻ። ግን ብኤርትራ ብዓሰብ እውን ንክወፅእ ተፅዕኖ ክትገብር ትኽእል እያ። ምክንያቱ ንባዕላ እውን ብሳት እውን ትቆፃፀሮ ክኸውን ስለ ዝድለ። ብሓፈሻ ስዑድያ would be a very nice ወይ a very practical partner ንኤርትራ ኣብ ጉዳይ ናይ ዓሰብ ክኸውን ከሎ፣ ኢትዮጵያ ድማ ንሓዋሩ ክትደፍሮ ዘይትኽእል ንሱ እዩ ነይሩ። እንተኾነ እዚ ኩነታት እዚ I really hope ኤርትራ ገለ ነገር ክትገብረልና ተስፋ ንገብር። ምክንያቱ ብደምናን ረሃፅናን ንመዋእልና ክንከላኸል ዘዝፀገበ መራሒ መጋበርያ እኮ ኮይኑ ክመፀና ዝፈቱ ኤርትራዊ የለን። I know እቶም ኤርትራ በይና ጥራይ ክትከዶ ትብሉ ኣለኹም፣ ርእይቶኹም እዩ። We respect that። ከምኡ ርእይቶ ዘለኩም ኣለዉ። ኣነ ግን ካባኹም ኣይኮንኩን። ኣነ ኤርትራ ኣብ ቁጠባን ቴክኖሎጂያን ጥራይ ፎከስ ክትገብር ተኾይና፣ ሓደ ካብቲ ቀንዲ ፈተና ናይዚ ባሕሪ እዩ። እዞም ጎረቤትና ዘይድቅሱሉ፣ ኩላቶም ድማ ከምኡ እዮም ዝብሉ። ስለዚ ነዛ ጉዳይ እዚኣ ከምዚ ኣብዚ ኢሎሞ ዘለዉ ኢትዮጵያውያን ድማ ድሮ ነዛ ጉዳይ ናትና ሰሚዖማ ብዛዕባ ብዙሕ ይዛረቡ ኣለዉ። ኤርትራ ንዓሰብ ንኻልኦት ክትባ ከም ትኽእል ይብሉ ኣለዉ። እዚ ባዕላቶም ዝዛረብዎ ዘለዉ ዳርጋ ኣብ ሰለስተ ኣርባዕተ ሓሙሽተ ናይ ኣቢ ካድረታት ዝወፀ ሓበሬታ እየ ዝነግረኩም ዘለዉ። ኤርትራውያን ንዓሰብ ምስ ካልእ ናብ ሽርክነት ክወስድዋ እዮም። እዚ ድማ እዩ ዘብሎም ዘሎ። ምክንያቱ ንሳቶም ክንወራ ኢና፣ ብሓይሊ ክንወስዳ ኢና እዮም ዝብሉና ዘሎ። ነቲ ናትና ኤርትራ፣ እቲ ናትና ልኡላዊ መሬት ብሓይሊ ክንወስዶ ኢና እዮም ዝብሉ ዘለዉ። ስለዚ ኤርትራ ኣብ ከምዚ ኩነታት ከላ ዘድሊ ስጉምቲ ገይራ፣ get out ኢላ ነቲ ዘሎ ጽልዋ ንዓታቶም ጸፊዓ ሓንሳብን ንሓዋሩን መፍትሒ ግን ረብሓ ከዓ ንረኽበሉ፣ ንድሕነትና፣ ንልኡላውነትና፣ ንግዛታዊ ሓድነትና፣ ንቐጻልነትና ስግኣት ዘይፈጥረልና ፓርትነር ከነምጽእ ከለና ማለት እዩ። እዚ ናይ ኩሉ ኤርትራዊ ባህጊ እናበልና ሕጂ ማርሻ It is the story of a possible peace plan without Ukrainian input that is developing quickly tonight. According to a report by the U.S. media outlet Axios, the United States has been secretly working with Russia on a new draft plan to end the war in Ukraine. Now, it suggests the 28-point plan has been inspired. The latest on the war in Ukraine, a secret mission is on, a secret mission that involves Russia and the United States. Reports say they're talking again. Behind the scenes, not in public, not through formal diplomatic tracks, but through private meetings and closed-door discussions. A new roadmap is being drafted, a roadmap to end the war. እንታይ እዮም ዝብሉ ዘለዉ? ኣሜሪካ ፑቲንን ትራምፕን ፍቕሪ ናቶም ጌና ኣይተወደአን ኣሎ። ብድሕሪ መጋረጃ ንኤውሮጳ ከይነገሩ ብድሕሪ መጋረጃ ይዘራረቡ ከም ዘለዉ፣ ጉዳይ ናይ ዩክሬን መዕለቢ ንክገብሩሉ፣ ምክንያቱ ብሓይሊ ክውድእዎ ከም ዘይክእሉ፣ እገዳ ኣውሪዶሞ ዘለዉ ኣብ ልዕሊ ራሽያ እውን ክውድኦ ከም ዘይክእል ዶናልድ ትራምፕ ተረዲእዎ ኣሎ። ጉዳይ ናይ ዩክሬን ብዝተኻለ መንገዲ መዕለቢ ክግበረሉ ኣለዎ። ንራሽያ ንፑቲን ድማ ብኩሉ መንገዲ ነዚ ጉዳይ እዚ ንምዕፃው ሓግዘኒ ዝብል ዘሎ፣ ምናልባት ንናይ ዩክሬን ውድእ ኣቢሉ ናብ ቬኔዙዌላ መጥቃዕቲ ክገብር ይሓስብ ክህሉ ከም ዝኽእል ግምት ኣሎ። እዚ ንሪኦ ዘለና ኩነታት ድማ እንታይ እዩ ዘርእየካ? ኣሜሪካ ንረብሓ ናታ ክሳዕ ክንደይ ኤውሮጳ ከም ዘየገድስዋ። ምክንያቱ ኤውሮጳ እቲ ኩናት ንክቕፅል ኩሉ ዓይነት ፈተና እዮም ዝገብሩ ዘለዉ፣ ኩሉ ዓይነት ድራማታት ይገብሩ ኣለዉ። ኣሜሪካ ኸ ባዕሎም ፈልጡ ኤውሮጳ ኢላ ንዓታቶም ከይነገረት፣ እንኮላይ ንዩክሬን ከይነገረት፣ ብጉዳይ ናይ ዩክሬን ምስ ራሽያ ትዘራረብ ከም ዘላ፣ ኣብ መወዳእታ ድማ ኣብ ሓደ መዕለቢ ክበፅሑ ከም ዝኽእሉ ድሮ ኣብ ሓደ ኣገዳሲ ኩነታት ተሰማሚዖም ኣለዉ ኣይበሃልን እዩ፣ ግን እቲ ኩነታት ናብ ሓደ ስምምዕ ክበፅሑ ከም ዝኽእሉ እዩ ዝንገር ዘሎ። ብዓንዲ ርእሱ እውን እኮ ቀደም ዶናልድ ትራምፕ ምስ መፀ ምስ ራሽያ እዩ ኣብ ስዑድያ ክራኸብ፣ ልኡኽ ናቱ ምስ ራሽያ እዩ ክራኸብ ጀሚሩ። ንኤውሮጳን ንዩክሬንን እኮ ኣይነገሮምን ነይሩ። ሕጂ እውን ብድሕሪ መጋረጃ ይዘራረቡን ይራኸቡ ከም ዘለውን እዩ ዝንገር ዘሎ። ምናልባት መዕለቢ ክረክብ ይኽእል ዶ ኣይረክብን ካልእ ኣርእስቲ ኮይኑ፣ እቲ ኩነታት እቲ ግን ኤውሮጳን ኣሜሪካን፣ ኖ፣ ራሽያን ኣሜሪካን ነቲ ኩነታት ንምውዳእ ብዙሕ ፃዕሪ ይገብሩ ከም ዘለዉ እዩ ዝንገር ዘሎ። ኤውሮጳ ኸዳ እንታይ ይገብሩ ኣለዉ? እዚ ኩሉ እናተገበረ ከሎ፣ well፣ ኤውሮጳ ንሓደ ዓቢ ኩናት ይዳለዉ ኣለዉ። ስምዑ ብዚ። To the growing security threat from Russia, the European Commission is set to propose an emergency system to speed up the cross-border movement of troops and equipment. Military operators would be given priority access to railways and roads during a crisis and be allowed to cut through red tape. As DW's Teri Schultz reports from Brussels, this would allow a much faster reaction than is currently possible. Fears that Russia may strike beyond Ukraine suggest ever shorter timelines. ከም ትሪእዎም ዘለኹም ኤውሮጳ ድማ እንታይ ይገብሩ ኣለዉ? ምናልባት ራሽያ ንዩክሬን ወዲኣ ናብ ኤውሮጳ ክሰግር ትኽእል እያ ዝብል ኣብ ርእሶም ዝፈጠርዎ ሕልሚ ኣሎ። ብዙሓት ክኢላታት ብተፈላለየ መንገዲ ናይ ኣሜሪካ ዋላ እውን ናይ ኤውሮጳ ከጋጥም ዝኽእል ኩነታት ኣይኮነን፣ ግን ንኸጋጥም ኤውሮጳ ይገብርዎ ከም ዘለዉ እዮም ዝንገር። ምትእትታው ናይ ኤውሮጳ ናይ ኔቶ ዝኸዶ ዘሎ ኩነታት ነቲ ኩናት ንራሽያ ካብ ዩክሬን ወፃኢ ናብ ካልእ ንክትከይድ፣ ብጎረሮኣ ክትሓንቃ እንተጀሚርካ ናብ ኩናት ክስገር ከም ዝኽእል ይንገር ኣሎ። ስለዚ ነቲ ኩናት ክገብርዎ ዝኽእሉ ከመቻቹ ዝኽእል ትሕተ ቅርፂ ክንሃንፅ ኣለና። እዚኦም ሰባት እዚኣቶም እንትርፈ ኩናት ካልእ ቋንቋ የብሎምን። ስለዚ መንገዲ ባቡር ዝኾነ ውግእ እንተተጀሚሩ ብቐጥታ ክንቀሳቐስ ዝኽእል፣ ዝኾነ ሃገር ጠጠው ከተብሎ ዘይትኽእል፣ ብኤውሮጳዊ ሕብረት ፋንድድ ዝኾነ ታንክታቶምን ካልእ መሳርሒ ናቶምን ካብ ምዕራብ ኤውሮጳ ቀጥታ ናብ ዶብ ናይ ራሽያ ገፁ ክለግበሉ ዝኽእል መንገዲ፣ ወይ እውን እቲ ካብ ኣሜሪካ ዝገዝእዎ እሞ ኣብ ኔዘርላንድስ ድዩ ኣብ ጀርመን ድዩ ኣብ ፈረንሳ ድዩ ዝወረደ ቀጥታ ከመይ ገይሩ ናብ ኤውሮጳ ክሰግር ይኽእል፣ ኩናት ከመይ ጌርካ ተናውሖ ጥራይ ዘረባ ናቶም። ቢልዮንስ ቢልዮንስ ገንዘብ ኣብ ኣፅዋር ምግዛእን ካልእን ጥራይ ዘይኮነ ኣብ ትሕቲ ቅርፂ ብመንገዲ ባቡር ንኩናት ዝኸውን ምህናፅ እውን ክጥቀሙ ምዃኖም እዮም ዝዛረቡ ዘለዉ። ስለዚ ናይ ብሓቂ ከም ንሪኦ ዘለና ካብ ፍራንስ ተበጊሱ ብቐጥታ ዝኾነ ይኹን ጠጠው ከብሎ ዘይክእል፣ ዶባት ጠጠው ከብሎ ዘይክእል፣ ቀልጢፉ ናብ ሩሜንያ፣ ሩሜንያ ማለት ድማ ዝዓበየ ናይ ኔቶ ኣካል እዩ። ምስ ራሻ ድማ ፊት ንፊት ዘሎ እዩ። ምስ ዩክሬን እውን ቦታ ርክብ ዘለዎ እዩ። ስለዚ ንቦታ ኩናት፣ ንኩናት ንክኸውን እቲ ዝበሃል ዘሎ ድማ ረዩ ካብ ፍራንስ ተበጊሱ ጀርመን ገለ ክፋላት ረጊፁ፣ I don't know፣ ስዊስ እውን ረጊፁ ኸውን እዩ፣ ሓሊፉ እዩ ከይዱ ናብ ሩሜንያ ክበፅሕ። እዚ ድማ ነቲ ኩናት ንምቕፃል ዝግበር ዘሎ እዩ። እዛ ከመይ ጌርካ ነቲ ኩነታት ኣቀላጢፍካ ከተሕልፎ ትኽእል? በዚ ሕጂ ዘሎ ሽግር ዘሎ ሃገራት ይቆፃፀራ፣ ኬላታት ኣሎ፣ ገለ ኣሎ። ነዚ ግን ሰጊርና ከመይ ጌርና ስሉጥ ዝኾነ መጥቃዕቲ ንኸነካይድ ሎጂስቲክስ ናትና ከነንቀሳቐስ ትኽእል ዝብል ነዊሕ እዮም ዛረብሉ። ዲቤት ናቶም ድማ ኩሉ ግዜ ከመይ ጌርካ ነቲ ኩናት ንራሻ ትገጥማ? ምክንያቱ ኣብቲ ካላንደር ናቶም ኣብ 2029 ድዩ ኣብ 2028 ምስ ራሻ ንክንገጥም ድልውነት ክህልወና ኣለዎ ዝብል ርእይቶን ሓሳብን ኣለዎ። ስለዚ ንሳቶም ንኩናትን ወረ ኩናትን ይዳለዉ ጥራይ ዘይኮነስ ኣጀንዳ እውን ይደልዩ። እቲ ኣብዚ ኣካል ናቶም ዘየለ ብዛዕባ ኩናት ዝሓስብ ዘሎ ካልእ ሓይሊ ድማ ናይ ብሓቂ ምኽንያት እዩ ዝደሊ ዘሎ። እዚ ሕጂ እቲ ሓድሽ እዚ እዩ። ሕጂ ክገብርዎ ደልዮም ዘለዉ ካብ ኔዘርላንድስ ኣፅዋር ዝተገዝአ ክኸውን ይኽእል፣ ካብ ኣሜሪካ ኣብ ሮተርዳም ምስ ወረደ ኣብቲ ወደብ ቀጥታ ናብ ፖላንድ ክበፅሓሉ ዝኽእል መንገዲ ሎጂስቲክስ ንምህናፅ እዮም ዝፅዕሩ ዘለዉ። ሕጂ ምናልባት እቲ ኩናት ዝኣክል ምኽንያት ተስኢኖምሉ ኸ ሜይቢ ከምቲ ንሶም ዝደልይዎ ክዋግኦም ዘይደሊ ሓይሊ ከዓ ኣየጋጥሞምን ይኸውን። So they want another reason። UK ድማ ምኽንያት ናይ ኩናት ዝደሊ ዘሎ ሃገር እየ ዝብሎ ኣነ። The United Kingdom is sounding the loudest alarm in years. Defense Secretary John Healey claims Russia has now moved the confrontation directly into British waters. He accuses Moscow's Yantar spy ship of entering UK zones again, and for the first time ever, targeting RAF pilots with military-grade lasers. Clearly, እንታይ እዮም ዝብሉ ዘለዉ? መጀመርያ UK፣ ራሻ ካብዚ ኩሉ ኣብ ኤውሮጳ ዘሎ ቀዳማይ ጸላኢኹም መን እዩ እንድሕር ኢልካዮም UK እዮም ዝብሉኻ። ካብ ኩሉ እዚ ኣብ ኤውሮጳ ዝግበር ዘሎ ድራማ ቀዳማይ ጸላኢ ናቶም UK እዩ። UK ማለት ኣብ ልዕሊ ራሻ ብቋንቋ ናይ ፕሮፌሰር ምርሻይመር ካልኦት እውን ብዙሓት እውን ሩሶፎብ ናይ ራሻውያን ጽልእን ፍርህን ዘለዎም ንበይኑ እዩ። ልክዕ ከምዚ ንኣስላም ዝጸልኡ ኣብ ልዕሊ ራሻውያን ብፍላይ እቲ ኤሊት ናይ UK ካብ ጥንቲ ካብ መግዛእቲ ጀሚሩ ታሪኻዊ ሰረት ኣለዎ። ነዛ ራሻ ትበሃል ኣመና እዮም ዝፈርህዋ። ንራሻ ድማ ሕጂ ንስለያዊ መራኽብ ናቶም ኣብ ጥቃና ይመጽእ ኣሎ። ስለዚ ክንዳሎ ኣለና። ቁጠባ ናትካ ኣብ ሕማቕ ኣሎ፣ መነባብሮ ናይ UK ሕማቕ ኣሎ። እታ ሃገር ድማ እናሃሰሰት እያ ትኸይድ ዘላ። ኣክንዲ እቲ ኩነታት ናትካ ኩናትን ወረ ኩናትን ገዲፍካ ኣብ ቁጠባኻ ጥራይ ፎከስ ትገብር፣ I don't know፣ ኣብቲ ኩናት ብፍላይ ኣብ ናይ ዩክሬን ተሪኢኻዮም ልዕሊ ዓቕሞም ዝመጣጠሩ ዘለዉ፣ ልዕሊ ዓቕሞም ከበርክቱ ዝፍትኑ ዘለዉ ግን ውፅኢት ናይቲ ዝገብርዎ ዘለዉ ድማ ፍሽለት እዩ። ምክንያቱ ዩክሬን ትመውት እያ ዘላ እምበር ትዕወት ኣይኮነትን ዘላ። ስለዚ ንሳቶም ሞር ናብቲ ኩናት ንክኣትዉ ካብ ኣብ ዩክሬን ዘሎ እቲ ኩናት ናብ UK ክኾኖም ቀጥታዊ ምፍጣጥ ምስ ራሻ ንክገብሩ ይፅዕሩ ኣለዉ። ግን ዓቕሚ ከለዋ ድዩ ንዝብል ኣብ ዝሓለፈ ቪድዮ ናይ ፕሮፌሰር ጆን መርሻይመር ኣምፅኤልኩም ነይረ። UK ማለት ንሓንቲ ብርጌድ ናይ ራሻ እውን ክገጥም ኣይክእልን ሰራዊት ዘለዋ ኣብዚ እዋን እዚ ክብል ዝገለፆ እዩ። ስለዚ እቲ ዘሎ ናይ ውግእ ፅምኣት ድሌት ናይ ኩናት ፍልይ ዝበለ እዩ። ኣብ ባይታ ግን ክንድኡ ዝኣክል ምድላው ኣለዎም ድዩ ወይስ እቲ ድራማ ናይ ኩናት፣ እቲ ምፍርራህ ናይ ኩናት ነቲ ወተሃደራዊ ባጀት ንምዕባይ እዮም ዝጥቀምሉ ዘለዉ? መብዛሕትኡ እቲ ግምት እሱ እዩ። ባጀት ካብቲ መንግስቲ ወሲድካ ናብቲ ምክልኻል ከተምፅእ ተኮይንካ ፀላኢ ክትፈጥር ክትክእል ኣለካ። ፀላኢ ይመፀካ ከም ዘሎ፣ ሓደጋ ይመፀካ ከም ዘሎ ጌርካ እንተእሚንካ፣ then ነቲ ምክንያት እቲ ተጠቂምካ ካብቲ ናይ መንግስቲ ባጀት ኣብ ጥዕና ክኸይድ ዝግብኦ፣ ኣብ ትምህርቲ ክኸይድ ዝግብኦ፣ ኣብ ቴክኖሎጂ፣ ኣብ ትሕተ ቅርፂ ክኸውን ዝግብኦ ናብ ምክልኻል ወሲድካ ናብቶም ጀነራላት ድዩ ናብቲ ኣፅዋር ዝሸጣ ካምፓኒታት ድየን ናብ ኣሜሪካ ዲኻ ክትሰዶ ምክንያት ክኾነካ። ስለዚ ንሪኦ ዘለና ኣብ መንጎ UK ነቲ ናይ ራሻ ኩሉ ግዜ ናብ ኩናት ንምውሳዱ ብዙሕ ፈተነታት ይግበር ኣሎ። ሳብማሪናት ናቶም እውን ቸክ ክገብሩ ኣለዉ፣ ሚሳይላት ናቶም ቸክ ክገብሩ ኣለዉ። We'll see፣ ንፅቡቕ ነገር ከም ዘይኮነ እቲ ኩነታት ዝኽየድ ዘሎ ንሪኦ ኣለና። But at the end of the day እቲ ዘሎ ኩነታት ኢና ሪፖርት ክንገብር ንኽእል። ኤሮጳ ይኹን UK ከምዚ ንሪኦም ዘለና ዳርጋ ዝለዓለ ምድላዋት ናይ ኩናት ጥራይ ኢና ንርኢ ዘለና። ኣብ መወዳእታ I hope ከምቲ ንሶም ዝምነይዎ ኣይከውን እዩ። እንተቲ ናይ ኣሜሪካ ግን ርኢኹሞ ኢኹም፣ ንኩላቶም ጥሒሶም ናበይ ገጾም ይኸዱ ኣለዉ? ኣሜሪካ ናብ ምስ ፑቲን ይዘራረቡ ኣለዉ። ተራኺቦም ድማ ነቲ ጉዳይ ናይ ዩክሬን ንዓታቶም ከይነገሩ ምሳታቶም ከይተዛረቡ መዕለቢ ክገብሩሉ እዮም ዝደልዩ ዘለዉ። I don't know ዩክሬን እንታይ ክስምዓ እዩ፣ እንታይ ክትከውን እያ፣ ገለመለ ዝግድሶም ኣይኮነን። ግን እቲ ኩነታት ድማ ስቕ ኢልካ ንዩክሬን ሽጥ ኣቢልካ ዘይኮነስ ንዩክሬን እውን ገለ ዝጭበጥ ነገር ሂብካ መዕለቢ። ንኤውሮጳውያን ኣብ ጣውላ እንተምፂኻዮም ግን እዚ ጉዳይ እዚ ክፍታሕ ኣይክእልን እዩ። ምክንያቱ ኤውሮጳውያን ሰላም ኣይደልዩን እዮም ዝብል ካልኩሌሽን ስለ ዘሎ። እዚ ምስ ፑቲን ዝዘራረብዎ ዘለዉ ነቲ ኩናት ጠጠው ከብልዎ ጥራይ ናይ ሰላም ፅምኢ ስለ ዘሎ ኮይና ኣይስምዓንን እዩ። ምክንያቱ at the same time ዓብዪ ወታደራዊ ምንቅስቃስ ትገብር ከም ዘላ ድማ ይንገር ኣሎ። Administration is increasing pressure on Venezuela, accusing President Nicolas Maduro's regime of trafficking drugs to the U.S. 15,000 U.S. soldiers are now stationed in the region. There are also 15 U.S. naval vessels off the Venezuelan coast, including the United States' largest aircraft carrier, the USS Gerald Ford, which can carry up to 90 planes. So እንታይ ኢና ንርኢ ዘለና? እቲ ንሰላምን ካልእን ዝጎይ ዘሎ ሰራዊት ናይ ወይ እውን ምምሕዳር ናይ ዶናልድ ትራምፕ ሰላም ስለ ዝናፈቐ ወይ እውን ሰላም ቀልጢፉ ክመፆ ስለ ዝደለየ ኣይመስለንን። ንካልእ ኩናት ይቀዳደም ስለ ዘሎ ኣብ ሓደ ግዜ ድማ ዓቢ ኩናት ክገብር ሸውሃት ስለ ዘይብሉ ቬኔዙዌላ ዳርጋ ኣብ ዓይኖም ኣትያ ዘላ እያ፣ ኣብ ታርጌት ናቶም ኣትያ ዘላ እያ። የድሕና ጥራይ ኢኻ ትብል ቀሊል ክኸውን ኣይኮነን እቲ ኩነታት ናቶም። ከም ንሪኦ ዘለና ዓብዪ ወታደራዊ ምቅርራባት እዩ ዝገብር ዘሎ። ክሳብ 15,000 ወታደራት ቀሪቡ ከም ዘሎ ኣብቲ ከባቢ እቲ 10 ኤርክራፍት ካሪየርስ ናብኡ ኣቕሪቡ ኣሎ። 15 ዓበይቲ ዲስትሮየርስ ወይ እውን ካልኦት፣ ኖ ኖ፣ ሓንቲ ኤርክራፍት ካሪየር፣ ካልኦት ጀትስ፣ ብዙሕ ወታደራዊ ዓቕሚ ኣደላዲሉ ከም ዘሎ ኣብቲ ከባቢ። እዚ ድማ ኩናት ክትገብር ከለኻ ጥራይ እትገብሮ ዓይነት ሎጂስቲክስ እዩ ንኣሜሪካ፣ ምክንያቱ ብዙሕ ገንዘብ እዩ ዘለዎ፣ ካብ ብዙሕ ቦታታት ድማ እዮም ኣምፂኦሞ ዘሎ። ስለዚ ኩናት ክገብር ይደሊ ኣሎ፣ ግን እቲ ኩናት ከዓ ዋጋ ስለ ዘኽፍል ዶናልድ ትራምፕ ይደልዮ የለን። ምክንያቱ ኩናት ንባዕሉ ክሳራታት ስለ ዘምፅእ፣ እቲ ክሳራታት ድማ ንዶናልድ ትራምፕ ባህ ዝብሎ ኣይኮነን። እንተተኻኢሉ ብዘይ ኩናት እቲ ረጂም ናይ ቬኔዙዌላ ክቕየረሉ እንተኽኢሉ ከምኡ እዩ ዝደሊ ዘሎ። ስለዚ ውግእ ከይገበረ ፀቕጢ ብምግባር ረጂም ቸንጅ ክግበር እንተዝኽእል ወይ እውን ክሳለ እንተዝኽእል ዝብል እምነት እዩ ዘለዎ እምበር ንሱ ዝያዳ ኣተኩሮ ናቱ ኣብ ቁጠባ ክገብሮ እዩ ዝደሊ። ስለዚ Venezuela is in a critical and difficult situation, but we will see ናበይ ገፁ ክኸይድ እዩ። ሕጂ ናብ ቁጠባ ንኸይድ። ዶናልድ ትራምፕ ለንቀነ ዝበሎ ብዛዕባ ቁጠባ ንስማዕ። Rates are down despite the Fed. I mean, Scott, you got to work on this guy. He's got some real mental problems. No, he's something wrong with him. It's just, I'd be honest, I'd love to fire his ass. He should be fired. Guy's grossly incompetent. And he should be sued for spending $4 billion to build a little building. ዶናልድ ትራምፕ ኣብቲ ናይ ፌደራል ሪዘርቭ ቼርማን ዘሎ ጀረሚ ፓወል ዝበሃል ካብዞም ብየማን ዘለዉ ስእልታት ብቕድሚት ዘሎ ሰብኣይ ኣብ ልዕሊኡ ዘለዎ ፅልኢ ንበይኑ እዩ። ኣነ ዝፈርሕ ዘለኹ ሓደ መዓልቲ ሰራዊት ሰዲዱ ከይቕትሎ ጥራይ። ምክንያቱ ኢንትረስት ሬት ምጉዳል ኣብዩ ኣሎ። እቲ ስታክ ማርኬት ከምኡውን ክሪፕቶ ንታሕቲ ገፁ ዝኸይድ ዘሎ ውፅኢት ናይቲ ፖሊሲ ናይቲ ፌደራል ሪዘርቭ ዝገብሮ ዘሎ እዩ። ኢንትረስት ሬት ከጉድል ይደልዮ ኣሎ። ንሱ እንተጉዲሉ ሞር ሊኩዊዲቲ ወይ እውን ብዙሕ ገንዘብ ኣዞት ኢንትረስት ሬት ምጉዳል ማለት ፕሪንት ምግባር ማለት እዩ። ከምኡ ክገብረሉ ይደሊ ኣሎ። እሱ እንተኮይኑ እቲ ስታክ ማርኬት ንላዕሊ፣ እቲ ክሪፕቶ ንላዕሊ ክኸይድ ይኽእል። እቲ ቼርማን ናይ ፌደራል ሪዘርቭ ድማ ጠቕላላ እዩ ዝፃብኦ ዘሎ። ስዑ ንዑ ክሰጉግ እዩ። ኣብ ዕድል ዝረኸባ ነዚ ሰብ እዚ ጃና ዝፅሉል እዚ ሕሙም እናበለ እዩ ዝዛረብ ዘሎ። ዶናልድ ትራምፕ ኣብ ትሕቲኡ ዘሎ መራሕቲ ከመይ ከም ክሳዕ ክንደይ ከመይ ገይሩ ከም ዝርእዮም ረእዩ። ሕጂ ነቲ ብየማን ዘሎ ካልእ ናይ ስካት ቤሰንት ብዛዕባኡ ዝዛረቦ ስምዑ። I'm building a ballroom that's going to cost a tiny fraction of that, and it's bigger than the whole thing put together. You got to work on him, Scott. The only thing Scott's blowing it on is the Fed. Because the Fed, the rates are too high, Scott. And if you don't get it fixed fast, I'm going to fire your ass, okay? I can't tell you, Scott, sir, don't fire him. Sir, please don't fire him. He's got 3 months to go. Don't fire him. I want to get him out, Scott. Please. He's the voice of reason. You're very lucky you have him, I'll tell you that. ኣታ እዚ ሰብ እዚ ሃገር የመሓድር ኣሎ እንተ ኢሎምካ፣ ናይ ብሓቂ ነቲ ጀረሚ ፓወል ዝበሃል ዘሎ ንኸይስጎግ እቲ ስካት ቤሰንት ዝበሃል ናይ ትሬጀሪ ሰክረታሪ ናቱ እዩ። ንሱ እዩ ኣይትስጎጎ ዝብለኒ ዘሎ። መፍትሒ እንተዘይረኺብካ ንዓኻ ክሰጎካ ኢኻ ይብለኒ። ናይ ዶናልድ ትራምፕ ፀወታ ፖለቲካ is insane። ግን ብሓፈሻ ካብኡ ውፅእ ኣቢልና ውፅእ ኢልና ለንቀነ ናይ ኢሎን ማስክ ድማ ሓንቲ ሪፖርት ወፂኣ ኣላ። እስከ ንስማዓያ። To make electric cars compelling and affordable. That was the goal. With respect to humanoid robotics, there are no useful humanoid robotics. bigger than cell phones or anything else because everyone's going to want one, or maybe more than one, and there'll be many in industry. Yeah. Yeah. So people often talk about sort of eliminating poverty and that kind of thing, but really how long have they been talking about that? There's lots of talk. There's lots of NGOs sort of trying to do these things, but really not succeeding. And ኣብዚ ናይ ስዑድያ ኣሜሪካ ቢዝነስ ፎሩም ዝነበረ፣ ኢንቨስትመንት ፎሩም ዝነበረ ዝተዛረቦ እዩ። እንታይ ኢሉ ተዛሪቡ ኢለን ማስክ መስለኩም? ድኽነት ከነጥፎ ንኽእለሉ መንገዲ ብዙሓት ኣለዉ። NGOታት ገለ ገንዘብ ሃበና፣ ናይ UNDP ናይ ገለ መለ ኣሎ። ድኽነት ግን ከጥፍዎ ኣይከኣሉን ኢሉ። ድኽነት እቲ እንኮ ክጠፍኣሉ ዝኽእል መንገዲ እንተሎ ይብል ኣሎ፣ ኣርቲፊሻል ኢንቴሊጀንስ ኣብ ሮቦታት እቲኻ፣ ሮቦታት፣ ዩስፉል ሮቦትስ ማለት እዩ። ንሕርሻ ይኹን ነቲ ኮስት ኦፍ ፕሮዳክሽን፣ ነቲ ዋጋ መግቢ ምፍራይ ድዩ ካልእ፣ ዳርጋ ብዝተሓተ ዋጋ ከም ዝስራሕ እንድሕር ጌርካዮ፣ ኩሉ ሰብ ክገዝኣሉ ዝኽእል ዓቕሚ ክትገብሮ እንድሕር ኮይንካ፣ ሰራሕተኛ ሰብ ጌርካ ኣይኮንካን ክኸውን ዝኽእል እዩ ኣሎ። ስለዚ ደሞዝ ዘይወስድ፣ ጥሮታ ዘይሓትት፣ ከምኡ ድማ ናይ ስራሕ ሰዓታት ዘይብሉ ሮቦታት፣ ኩሉ እቲ ሕርሻ ይኹን ካልእ ማኒፋክቸሪንግ እንድሕር ንሳቶም መሊኦሞ፣ እቲ ኮስት ኦፍ ፕሮዳክሽን ወይ እውን ናይ ምፍራይ ነገራት ታሕቲ ክወርድ እዩ። ብኡ መንፅር ድማ ኩሉ ሰብ ክገዝኦ ስለ ዝኽእል፣ ሽዑ ሎጂስቲክስ ጥራይ ዘድልየካ፣ ዋላ እቲ ሎጂስቲክስ ድማ ባዕለን ክንቀሳቐሳ ዝኽእላ መኻይንን ካልእን ጌርካ፣ እቲ ዋጋ ኣዝዩ እንተጎዲሉ ድኽነት ብኡ ክጠፍእ ዝብል እምነት ኣለዎ። ኣብ ፕራክቲካሊቲ ናቱ፣ I don't know man፣ ኮርፖሬሽንስ ክሳብ ዘለዉ they gonna complicate things። ምክንያቱ መክሰብ ክረኽቡ እንድሕር ኮይኖም ከመይ ገይሮም እዮም ክረኽቡ እንድሕር እቲ ዋጋ ኣዝዩ ሓሲሩ? ብሓፈሻ ኣብዚ ዘረባ ናቱ ግን እንታይ ዝብል ዘሎ፣ AI ማለት ንዓለምና ዓቢ ለውጢ ክገብረላ ዝኽእል ነገር እንተሎ AI እናበለ እዩ ዝዛረብ። ካልእ ኩሉ ክንዲ AI ለውጢ ክገብር ዝኽእል የለን። እዚ ሮቦታት ንብሎ ዘለና ድማ ነፍሲ ወከፍ ሰብ ክገዝኦ እዩ። ነፍሲ ወከፍ ሓገዝ ይደሊ እዩ። ነፍሲ ወከፍ ኣሲስተንት ይደሊ እዩ። ስለዚ ሮቦታት ብኣርቲፊሻል ኢንቴሊጀንስ ፓወር እንድሕር ጌርካዮም፣ ሂማኖይድ ሮቦትስ ማለት እዩ፣ ንኩሉ ሰብ ከድልዩ ዝኽእሉ እዮም። እቲ ዝዓበየ ዕዳጋ ኣብ ዓለም፣ እቲ ዝዓበየ ክሽየጥ ዝኽእል ንብረት ድማ ንሱ ክኸውን። ተስላ ድማ በቲ ዘለዎ ናይ ኣርቲፊሻል ኢንቴሊጀንስ ፓወርን ናይ ቴክኖሎጂ ናይ ነገራት ክእለትን ነቲ ሂማኖይድ ዝብልዎ ዘለዉ ሮቦት ናቶም ናብ ዝለዓለ ደረጃ ገይሮም ናብ ኩሉ ሰብ ከም ዝበፅሕ ክግበር እዩ ኢሉ እዩ ዝዛረብ ዘሎ። We will see። እቲ ኣርቲፊሻል ኢንቴሊጀንስ ብዓለም ደረጃ ከመይ ይኸይድ ኣሎ፣ ሰባት ከመይ ይቕበልዎ ኣለዉ እንድሕር ኢልኩም ድማ ረእይዎ። ኣብዚ እዚኣ ትርእይዋ ዘለኹም ኣብ 2023 መወዳእታ ወርሒ፣ ወርሒ 12፣ ብዓለም ደረጃ እቲ AI ከመይ ነይሩ? ዝያዳ ኤውሮጳ መርሕነት ነይርዎም። ኣብዚ ረዩ ህዝቢ ኤውሮጳ ዝያዳ ናብ AI ኣተኩሮ ነይርዎ። ድሕሪኡ ኣሜሪካ፣ ድሕሪኡ ቻይና። ናይ ቻይና ምዕባለ ከመይ ኢሉ ካብ ድሕሪት ተበጊሱ ኩሉ ግዜ ንቕድሚት ከም ዝመፅእ ክንርኢ ስለ ዘለና ኢና። ስለዚ ሽዑ ምስ ተጀመረ ረይዎ ንቕድሚት እናኸድና ምስ ከድና፣ ካብ ግዜ ናብ ግዜ ቻይና ከመይ ኢላ እናወሰኸት ትኸይድ ማለት እዩ። ናይ ቻይና ኤክስፓንሽን ረዩ፣ ኤውሮጳ ኸ ረዩ። ኩሉ ግዜ ኤውሮጳ ቅድሚት ፀኒሑ ንድሕሪት እዩ ዝኸይድ። ስለዚ ናብ 2024 ክውዳእ ከሎ ወይ እውን ናይዚ ዓመት እዚ መጀመርያ ክመፅእ ከለና ጀሚርካ ክሳብ ሕጂ ማለት እዩ፣ ቻይና እቲ ኣርቲፊሻል ኢንቴሊጀንስ ሮቦትስ ገለ ክንዲ ምንታይ ብስፍሓት ይምዕብል ከም ዘሎን፣ ኣጠቃቅማ ናቱ ኣዶፕሽን ማለት ሰባት ዝጥቀምሉ ዘሎ ግሎባል ሪጅናል ኣዶፕሽን ባይ ማለት። ስለዚ ኣብዚ ሕጂ እዋን ናብ ጁላይ ኦገስት ክንቀርብ ከለና ድማ ቻይና ክንዲ ምንታይ ነቲ ዕዳጋታት ዶሚኔት ትገብሮ ከም ዘላን ኣብ ቻይና ድማ እዚ ኣርቲፊሻል ኢንቴሊጀንስ ክንዲ ምንታይ ቦታ እናረኸበን ተቐባልነት እናረኸበ ይኸይድ ከም ዘሎን፣ ስለዚ ነዚ እውን ኣስተውዒልና ክንጥቀመሉ ይደሊ። ናይ መወዳእታ ድማ እዚኣ እያ ክትከውን። Don't teach kids about money. Actually, even the world's liberal democracies don't teach kids about money. Actually, nobody teaches kids about money. I'm from Germany, and the first time I learned what inflation is was 3 years after my graduation, and I wasn't even living in Germany anymore. The governments of the world's most developed nations don't seem to care much to teach their people about መብዛሕትኦም መንግስታት ብዛዕባ ገንዘብ ንህዝቦም ክምህርዎም ኣይደልዩን እዮም። ስለምንታይ? ጥቕሚ ኣካይዳ ናይ ገንዘብ እንተተረዲእዎም ነቲ መንግስቲ ዝገብሮ ዘሎ ዝንቡዕ ኣካይዳ ፕሪንት ገይሩ ብዕዳ ነቲ ሃገር ዝበልዓ ዘሎ ክፈልጦ እዩ፣ ክመርፆም ኣይክእልን። ስለዚ ብዛዕባ ገንዘብ ክትድንቁር እዮም ዝደልዩካ እምበር ክትፈልጥ ኣይደልዩካን እዮም። 12 ክፍሊ ኣብ ቤት ትምህርቲ ክትከይድ ከለካ ብዛዕባ ገንዘብ ከመይ ኢሉ ይሰርሕ ብደቂቕ ዝምህረካ ኣካል የለን። ብዛዕባ ገንዘብ ባዕልካ ነቂሕካ ኣንቢብካ ፅዒርካ ጥራይ። ዋላ ፋይናንስ ትምሃር ተኮይንካ ኮርፖሬሽንስ ብከመይ ይሰርሑ እዮም ዝምህሩካ እምበር ፐርሰናል ፋይናንስ ኣይምህሩካን እዮም። እዚ ድማ ዕላማ እዩ። መብዛሕትኡ ሰብ ብዙሕ ትምህርቲ ወሲዱ ከሎ ናይ ገንዘብ ኣፍልጦ የብሉን። ከም ኤክስፐሪመንት ናይ ሕክምና ዶክተር ወይ እውን ነርስ ብዙሕ ዓመታት ዝሰርሐ ብዛዕባ ገንዘብ ሕተትዎ፣ ብዙሕ ኣፍልጦ የብሉን። ልክዕ ገንዘብ ወሲድካ ከተቐምጥ ኣለካ ገለ እዩ ዝብል፣ ግን ገንዘብ ከመይ ኢሉ ይሰርሕ፣ ኣካይዳ ናይ ገንዘብ እንታይ እንድሕር ኢልካ ኣፍልጦ የብሉን። ኣብ ካልእ ዓለም ብዙሕ ኣፍልጦ ኣሎ፣ ብዛዕባ ገንዘብ ግን ኣፍልጦ የብሉን። ገንዘብ ከዓ ንዑ ዘገድሶ እዩ፣ ምክንያቱ ንገንዘብ ኢሉ እውን ይሰርሕ ኣሎ፣ ክነብር ገንዘብ ስለ ዘድልዮ። ስለዚ ብዛዕባ ገንዘብ ኣስተውዒልካ ክትፈልጥ ዕምቆት ዘለዎ መረዳእታ ክህልወካ ኣገዳሲ እዩ። ምክንያቱ መንግስታት ከታልሉኻ እምበር ክምህሩኻ ኣይደልዩን እዮም እያ ትብል ዘላ። ንጠቀመሉ እቲ ምኽሪ። የብልጽግናው ሹም ህወሓት ለዳግም ጦርነት እየተዘጋጀ ነው ሲሉ ከሰሱ። ለዚህ ደግሞ የውስጥና የውጭ ኃይሎችን ተጠቅሞ አካባቢውን ሊያተራምስ ነው ሲሉም አክሏል። ህወሓት ፋኖና ኦላ በሻዕቢያ አስተባባሪነት ተነሱብን የሚለው በብልጽግናው መንደር ዋነኛ አጀንዳ መሆን ከጀመረ ሰነባብቷል። በወልቃይት ቀጠና የብልጽግና ሹም የሆኑት አቶ አሸተ ደምለውም ዛሬ የሁመራ ኤርፖርት ዳግም ወደ አገልግሎት መመለስን ተከትሎ ባስተላለፉት መልእክት ላይ ህወሓት ጦርነት ለመክፈት እየተዘጋጀ ነው በሚል ከሷል። ድርጅቱን ሲፈጽምብን የኖረው ቅኝ ግዛት ነው በሚል የሆነ ከም ንሪኦ ዘለና ኲናትን ወረ ኲናትን ዳርጋ ቀዳማይ ኣጀንዳ ናይዚ ብልጽግና ኮይኑ ዘሎ እዩ። ሕጂ ድማ ዳርጋ ብብዙሓት ኣክቲቪስት ዝወፅእ ዘሎ ህወሓት ንኲናት ይዳሎ ኣሎ፣ ከጥቅዕ ይዳሎ ኣሎ ዝብል ዘረባ ንሰምዕ ኣለና። እዚ ከዓ ብፍላይ እቲ ምዕራብ ትግራይ ዝበሃል ከም ኣጀንዳ ይጥቀመሉ ስለ ዘሎ፣ እቲ ምዕራብ ትግራይ ናብ ሑመራ ፍላይ ጀሚረ ኣለኹ፣ ናብ ሰላም ክመልስ ይፍትን ኣለኹ ዝብል ኣጀንዳ እዩ። እቲ ዕላማ ድማ ምናልባት ነቲ ኩነታት ናብ ካልእ ኣንፈት ክጥምዝዞ ከም ዝደሊ ዘሎ። ንኣብነት ኣብቲ ወልቃይት ዘሎ መርሕነት እንታይ ዝብል ዘሎ፣ ህወሓት ንኲናት ይዳሎ ከም ዘሎን ሰራዊት ናቶም ይንቀሳቐስ ኣሎ፣ በዚ ይኣትዉ ኣለዉ ዝብል ዘረባ ንሰምዕ ኣሎ፣ ይዝረብ ኣሎ። Political drama. This accusation follows a public spat ኣብ መንጎ ኣሸተ ዱላ ዝበሃልን ከምኡ ድማ ናይ ብልጽግና ኣማኻሪ ኮይኑ ዘሎ ጌታቸው ረዳን ሓደ ባእሲ ኣጋጢሙሉ ኣብ መንጎ ክልቲኦም። ስለዚ እቲ ዘሎ ጸገም ድማ እንታይ እዮም ዝብሉ ዘለዉ? ንህወሓት ኩሉ ግዜ ኣብታ ኣጀንዳ ናቶም ክገብርዎ ኣለዎም። እዚ ናይ ኦሮሞ፣ እዚ ናይ ምዕራብ ትግራይ ዝብል ኣጀንዳ ድማ ንተጋሩ ምኽንያት ተኸሊኦሞ፣ ኣብ ህወሓት ይኹን ሰራዊት ትግራይ ምኽንያት እንተኸሊኡ ንኲናት ምጅማር እንታይ ክብሉ እዮም? ብምዕራብ ትግራይ ድማ ሰበብ ክፈጥሩ ኣለዎም። ምዕራብ ትግራይ ድማ ኣገዳሲት እያ ንኣቢ። ስለምንታይ? ህዝቢ ኣምሓራ ኣብ ጎኑ ንምግባር ክጥቀመላ ዝኽእል ትኬት እያ ዘላቶ። ስለዚ ነቶም ተጋሩ ነቶም ኣምሓሩን ብሓደ ንከይሰርሑ ወይ እውን ንከይረዳድኡ እታ እንኮ ትኬት ክጥቀመላ ዝኽእል እዛ ምዕራብ ትግራይ ትብል ትኬት ገይሩ እቶም ድሕሪ ሓይሎም ናብቲ እቶም ገፁ ዝያዳ ንሱ ምስ ኣምሓራ ዕርቂ እዩ ዝደሊ። ምክንያቱ ተጋሩ ውሑዳት እዮም። ንተጋሩ ክሓርም እንተደልየ ተጋሩ ድማ ናይ ኤርትራ ደገፍቲ እዮም፣ ባሕሪ ንሶም እዮም ኣልዮሞ ዝብል ኣጀንዳ ናብ ኤርትራ ክገብሮ ዝደሊ ኲናት እውን ትሕግዞ እያ እሳ። ስለዚ ንሱ ቀንዲ ንተጋሩ ኣነፂሉ ንህወሓት ከም ዘነፀለ ኣምሲሉ ግን ንተጋሩ ኣነፂሉ ንኣምሓራ ኣብ ጎኑ ክገብር እዩ ዝፍትን ዘሎ። ግን ኣምሓራ ድማ በቲ ኣብ ልዕሊ ኲናት ኣብ ልዕሊ ፋኖ ዝፍኖ ዘሎ ኩነታት ድሮ እቲ ኩነታት ነዊሕ ስለ ዝኸደ ፍፁም ፋይዳ ከምፅእ ዝኽእል ኣይኮነን። እቶም ኣክቲቪስትስ ከም በዓል ሳሌም ድማ ነቲ ጌም ፈሊጦሞ ኣብ ቅድሚት ሓሊፎም ይሃርምዎ ኣለዉ። የሆነ አጀንዳ ልንገራችሁ። ሁለት አይነት ድርድር እያካሄደ ነው ብልጽግና። በእነሱ አንደበት ነው የምነግራችሁ። አንደኛ ይመጡና ቅዱ የፖለቲካ ቅዱ ከደህንነት መስሪያ ቤት ነው የነገሩን። ከደህንነት መስሪያ ቤት ነው የተሰራጨው እና ወልቃይት ለትግራይ ሊያስረክብ ነው ብሎ ይለቃሉ። ከዛ ከTPLF ጋር ድርድር፣ የሰላም ድርድር በድብቅ እያደረገ ነው። የአውሮፓ ህብረት እዚህ ላይ ተሳትፎ እያደረጉ ነው እና ወልቃይት ምዕራብ ትግራይ ማለታቸው ከTPLF ጋር ድርድር ይሄን አስረክባለሁ፣ ከዚህ በኋላ ከእናንተ ጋር ሰላም ነው የምፈልገው ብሎ ከTPLF ጋር ድርድር ጀምሯል ይላሉ። ከዛ ምንድን ነው የሚፈልጉት? ጥርጣሬ መፍጠር ነው። ጥርጣሬ ምናልባት ነዚኣ ዘረባ እዚኣ ኣብዚ ቀረባ መዓልታት ናይ ኤርትራ ሚኒስተር ሓበሬታ ኣቶ የማነ ገብረ መስቀል ጽቡቅ ገይሩ ገሊጽዋ ነይሩ። ብልጽግና ዝኽተሎ ዘሎ ክልተ ፖሊሲ፣ ዱፕሊሲቲ፣ ክልተ ዓይነት መርገጺ ሒዝካ ምኻድ። ሓንሳብ ምስ ኤርትራ ሰላም እየ ዝደሊ ትብል፣ ግምጥል ኢልካ ድማ ንኲናት ትዳሎ ከም ዘለኻ ብጀነራላትካን ብካልኦትካን ጌርካ ኩሉ ግዜ ትፍክር። ንኤርትራ ክንወርር ጸገም የብልናን ካ ትብል። ኣብ ትግራይ ተኮይኑ ድማ ከምኡ እዮም ዝጥቀሙ፣ ኣብ ኢትዮጵያ ማለት እዩ። እቲ ምዕራብ ትግራይ ክመልሰሎም እየ፣ ወልቃይት ክምለስ እዩ ክትብል ትቐኒ። እዚ ምስ ተጋሩ ምስ ህወሓት ይዘራረብ ኣሎ፣ ምስ ትግራይ ይዘራረብ ኣሎ፣ ገለ ክትብል ትጸንሕ። በቲ ድማ ህወሓት ክወረኩም ይደሊ ኣሎ፣ ህወሓት ክሃርማ ይደሊ ኣሎ ነቲ ምዕራብ ትግራይ። ስለዚ ህዝቢ ኣምሓራ ተዳሎ ዝዓይነቱ፣ መንግስቲ ድማ ምስቲ እቲ መሬት ናብ ኣምሓራ ከም ዝኣቱ እዩ ዝገብር ዘሎ። ወልቃይት፣ ባጀት ናይ ወልቃይት ናይ ሑመራ ኩሉ ናብ ክልል ኣምሓራ ትእትዎ። ስለዚ እንታይ ማለት እዩ? ክልቲኡ ጌም ትፃወት እሞ ነቲ ህዝቢ ከም ዘይተኣማመንን ንሓድሕዱ ክባላዕ ከም ዝነብርን ትገብሮ። እቲ ጌም ድማ ከምኡ እዩ ዝብል። ዱፕሊሲቲ፣ ክልተ ዓይነት ስትራተጂ ሒዝካ ትኸይድ፣ ንዓታቶም እናኣባላዕካ ድማ ንስኻ ፖሊሲ ናትካ ይቕፅል ማለት እዩ። እዚ ገይም እዚ ንዝተወሰነ ግዜ ግዜ ክገዘልካ ይኸውን። እቲ ዝዓበየ ፀገም ኮይኑ ንኣቢ ምውፃእ ኣብይዎ ዘሎ ፀገም ግን እዚ እዩ። ተመልካቾቻችን ከአንከር ሚዲያ ዝግጅት ክፍል የአክብሮት ሰላምታችንን እናቀርባለን። በኢትዮጵያ ህዝባዊ እምቢተኝነቱ ተጠናክሮ መካሄዱን የሚያሳዩ መረጃዎች እየወጡ ነው። በዩኒቨርሲቲዎች የተጀመረው ተቃውሞ ከኦሮሚያ ክልል ባሻገር በተለያዩ የኢትዮጵያ አካባቢዎችም ተስፋፍቷል። በአማራ ክልል በደብረ ታቦር ተማሪዎች አደባባይ ወጥተው የአገዛዙን የትምህርት አካሄድና ፖሊሲ በመቃወም ድምጻቸው ከም ንሪኦ ዘለና እቲ ናይ ህዝቢ ምልዕዓል ብተምሃሮ ብካልኦት ህዝቢ፣ ኣቢ ኣሕመድ ድማ ነቲ ኩነታት ንምቁፅፃር ዝኸዶ ዘሎ መንገዲ መመሊሱ እናበኣሰ ይኸይድ ኣሎ። I think ኣብ ገለ ክፋል ጀዋር እንታይ ኢሉ ውፅእዎ ነይሩ? ካብ ሕሉፍ ጌጉ ዘይመሃር ስርዓት እንተሎ ኣብ ኢትዮጵያ እዩ ዘሎ እናበለ ገሊፅዎ ነይሩ። ስለዚ ኣብዚ እንታይ ኢሎም ገሊፆም ኣለዉ? ፅቡቅ ገይረ ከረዳእኩም እየ። ምክንያቱ ስለምንታይ ከምኡ ኸውን ኣሎ፣ እቲ ኩነታት ድማ ካብ ግዜ ናብ ግዜ ናበይ ገፁ ይኸይድ ከም ዘሎ። መጀመርያ ተምሃሮ ዩኒቨርሲቲ ሕጊ ናይ ምቅያር ተባሂሉ በቲ መንግስቲ ናይ ፌደራል ዝወፅእ ዘሎ ሕጊ ስለ ዘይተዋሕጠሎም ሰላማዊ ሰልፊ ይገብሩ ኣለዉ። ንኣብነት ኣብ ኦሮሚያ እዩ ጀሚሩ፣ ሕጂ ናብ ኣምሓራ ሰጊሩ ኣሎ። ኣብ ትግራይ ኣብ ኣክሱም ዩኒቨርሲቲ እውን ተራእዩ ኣሎ ይብሉ ኣለዉ። ኣብ ኣምሓራ ኣብ ደብረ ታቦር ከምኡ ድማ ኣብ ባህር ዳር ተራእዩ። ኣብ ኦሮሚያ ግን ኣብ ዝተፈላለየ እንኮላይ ኣብ ጅማ መበቆል ዓዲ ወይ ዞባ ናይ ኣብይ ኣሕመድ እዩ ዝበሃል ዘሎ። Civil servants and workers ከዓ ከይሕወስዎ ከም ዝኽእሉ እዩ ዝንገር ዘሎ። ስለዚ ሕጂ እንታይ እዮም ዝብሉ ዘለዉ? ናይ ደሞዝ ዘይተኸፍለ ደሞዝ ዘለዎም፣ ከምኡ እውን ዝኾነ ይኹን ሓገዛት increment or sparking ወይ ደሞዝ ወሰኽ ድዩ ካልእ ነገራት ጎዲልዎም ዝነበረ ብዙሓት ሰባት ካብ ማእከላይን ደቡብን ኢትዮጵያ፣ ንኣብነት ሃድያ ዝበሃል፣ ቦዲቲ ዝበሃል፣ ኣርቲ፣ ሲተ ካብ ዝበሃሉ ዞባታት ዝብገስ ዘሎ ናዕቢ፣ ጀዋር እውን ብዙሕ ፖስት ገይሩ ነይሩ ብዛዕባኡ። እዚ ከዓ እንታይ እዩ? እቲ ብልፅግና ዝገብሮ ዝነበረ መብፅዓታት ወይ እውን ናይ ሓሶት መብፅዓታት ወይ ገለ ኣብ ግብሪ ይትግበር ስለ ዘየለ፣ መናብሮ ድማ እድል ዘይህብ ኮይኑ ስለ ዘሎ፣ ህዝቢ ብሓሶት እናሽካዕካዮ ንዘበናት ክትቅፅል ኣይትኽእልን ኢኻ። ስለዚ ስጉምቲ ክገብር ጀሚሩ ኣሎ። ስለዚ ብልፅግና እንታይ ውሳነ ገይሩ? ነቲ ፀገማት ክፈትሕ ዓቕሚ የብሉን፣ ኣይፍቀደሉን እዩ። ስለዚ እንታይ ይገብር ኣሎ? ወተሃደራዊ ስጉምቲ፣ ከመይ ጌርካ ነዚ ኩነታት ጠጠው ተብሎ ብክልቲኡ መንገዲ። ሓደ ሚሊታሪ ክራክዳውን፣ ወተሃደራዊ ስጉምቲ ማለት እዩ። እቲ ስርዓት ናይ ኣቢ is preparing for military response። ስለዚ በቶም ሬድ ብረት ዩኒትስ ዝበሃሉ ነቲ ኩነታት ጠጠው ከብልሉ ዝኽእሉ ናይ ፌደራል ፖሊስ ክኾኑ ይኽእሉ፣ ስፔሻል ኮማንዶ ክኾኑ ይኽእሉ፣ ናታቶም ተጠቂሙ ነቲ ናዕቢ ናብ ካልእ ከይከይድ ኣፀቢቕካ ኣሰናቢድካን ኣርዒድካን ዝኾነ ይኹን ፈተነ ክገብሩ ከም ዘይክእሉ ክትገብሮም። ካልእ ኣምሓራ ካውንስል ሚቲንግስ፣ ናይ ኣምሓራ ብዙሕ ናይ ካውንስል ኣኼባታት ይግበር ከም ዘሎን፣ እንተተኻኢሉ ድማ to completely suspend education by April 5። ስለዚ ነቲ ትምህርቲ ጠጠው ከብልሉ ዝኽእሉ መንገዲ እውን ከም ሓሳብ ይረአ ኣሎ። ምክንያቱ እቲ ኩነታት እንድሕር ናብ ካልእ ዝኸይድ ኮይኑ ክቆፃፀሮ ስለ ዘይክእል ትምህርቲ ጠጠው ምባል እዩ። ትምህርቲ ጠጠው ተቢልካ ድማ መንእሰይ ናብቲ ቃልሲ ክኸይድ እዩ። ኤርትራ ሜዲዬሽንስ፣ ምስ ኤርትራ ድማ ሽምግልና፣ ናይ ኤርትራ ጉዳይ እዚ ሕጂ ዘሎ ውሽጣዊ ፀገማት ከየሕወየ ምስ ኤርትራ ኩናት ዝብሎ ዘሎ ዘዋፅኦ ስለ ዘይኮነ፣ ስለዚ ኤርትራ ክትጥንቀቕ እዩ ዘለዋ። I know ሻዕብያ ድማ ፅቡቅ ገይሮም ክፈልጥዎ ክእሉ እዮም። ስለዚ ምስ ኤርትራ ብዝቐልጠፈ መንገዲ፣ the regime is reportedly cooling its aggressive stance toward Eritrea፣ ናብ ኤርትራ ዝገብሮ ዝነበረ ዕግርግርን ታህዲድን እናኣጓደሎ ይኸይድ ከም ዘሎን ብኤምባሲ ናቶም ኣብ ቻይና ዘሎ ድማ ንሰላም ይፅውዕ ከም ዘሎ ወይ ናይ ሰላም ዘረባ ከም ዝተዛረበ እዩ ዝረአ ዘሎ። ስለዚ እዚ ሞመንትም ተላዒሉ ዘሎ ህዝቢ ኢትዮጵያ ክነኽሰሉን ክደፍኣሉን ዘለዎ እዩ። ሓደ ካብቲ ዝብልዎ ዘለዉ እቲ መንግስቲ ከቢድ ዝኾነ ፀቕጢ ኣጋጢምዎ ከም ዘሎን ካብዚ ፀቕጢ እዚ ንክወፅእ ድማ ዘለዎ ዕድላት ፀቢብ እዩ። ክወፆ እውን ዝኽእል ኣይኮነን። ምክንያቱ ኣብ ሓደ ቦታ ኣይኮነን እቲ ፀገም። ንኣብነት ኣብዚ ስምዑ እቲ ህዝቢ ዝብል ዘሎ በዚ ከዓ። ድሬዳዋ አሸዋም ታሽጓል፣ መርካቶም ታሽጓል። በየአካባቢው ላይ ያለው በሀገሪቷ ዙሪያ ያሉትን ቢዝነስ ሴንተሮችን ማሸግ፣ ከዛ በኋላ የሚፈልጉትን ከምኡ ድማ ትካላት ብዙሕ ኣብ ኣዲስ ኣበባ ጥራይ ዘይኮነ ኣብ ድሬዳዋ ኣብ ካልእ ከተማታት እውን እቲ ዝግበር ዘሎ ኣገባብ ድማ ፈፂምካ ነቲ ህዝቢ ትንፋስ ዘይህብ ዓይነት፣ ኣብ ጎረርኡ ኮፍ ኢልካ ድሌትካ ምግባር ዓይነት እዩ። ስለዚ ኣብ ድሬዳዋ ዝበሃል ድማ ናብ ካልእ ነገር ክፍንጀር ዝኽእል ኩነታት ብቐረባ ይረአ ከም ዘሎ እዩ ዝንገር ዘሎ። እሱ ጥራይ ግን ኣይኮነን። ካልእ ፀገም ድማ ኣጋጢሙ ኣሎ። ናይዚ ሃገር ፀገም ፀብፂብካ ዝውዳእ ኣይኮነን። ናይ ፀገማት ጥራይ ብዙሕ ቪድዮታት ክትገብር ትኽእል እያ። ስምዕዎ ኣብዚ። ያጋለጠው ዶክተር በቁጥጥር ስር ውሎ ታስሯል። የጂንካ አጠቃላይ ሆስፒታል ሜዲካል ዳይሬክተር በአካባቢው በተከሰተው ሄሞሮጂክ ፊቨር እንደሆነ በመገመት በተገመተው ተላላፊ በሽታ መሞታቸው ገልጸው በመገናኛ ብዙሃን መረጃ በመስጠታቸው ተከትሎ ከኃላፊነታቸው ተነስተዋል። መነሳት ብቻ አይደለም፣ ተባረዋል የሚልም ይህ መረጃ ወጥቷል። እንታይ ዝብል ዘሎ ኣብዚ ኸዓ ካልእ ሓደ ተነቃፊ ወይ እውን ሓደገኛ ሕማም መፂኡ ከም ዘሎን፣ እዚ ሕማም እዚ ድማ ምናልባት እዛ ኣብ ካልእ እውን ሰሚዕኩማ ትህልዉ ኢኹም፣ ልዑል ጥንቃቐ ዘድልያ ሕማም እዩ። ሓደገኛ ሕማም እዩ። ኣብ ጅንካ ዝበሃል ቦታ እዩ ተራእዩ። ምልክታት ናቱ ድማ ብርቱዕ ዝኾነ ረስኒ፣ ምድማይ ብዓይንኻ፣ በፍንጫ፣ ብኣፍ፣ ቀልጢፉ ኦርጋናት ናትካ ልቢ ድዩ ካልኦት ኦርጋንስ ቀልጢፎም ፌል ክገብሩ ክእሉ፣ ካብ ጥቕሚ ወፃኢ ክኾኑ ክእሉ። ናይ ሞት ተኽእሎ ድማ ክሳብ 90% እዩ እንድሕር መድሃኒት ወይ ሕክምና እንተዘይተረኺቡ። እዚ ሕማም እዚ ኣስፋሕፊሑ ከም ዘሎን እቲ ስርዓት ድማ ኣክንዲ ንዕኡ ንምዕጋትን ንኻልእን ሓገዝ ዝሓትትን ዝጓየይን እቲ ሓበሬታ ክዕበስ ከም ዝመረፀ። ስለምንታይ ኸዓ ቱሪዝም ስለ ዘድልዮ፣ ከምዚ ሕማም እንተተሰሚዑ ድማ ቱሪዝም ክመውት ኢሉ መገሻ ዝኸይድ ሰብ የለን። ዝላባዕ ሕማም ከዓ ስለ ዝኾነ ተላባዒ ሕማም እዩ፣ ሓደገኛ ሕማም እዩ። መንግስቲ ድማ ነዚ ሕማም እዚ ክዓብሶን ንዑ ክሕብሩ ዝደለዩ ደኳትር ክኣስርን ካልእ ስጉምቲ ክወስድን እዩ ዝረአ ዘሎ። ስለዚ እዚ ከዓ ቀንዲ ሓደገኛ ስጉምቲ እዩ። ሕማም ክመፅእ ከሎ ብወግዒ ንሰብ ክትሕብር ኣለካ። ዘድሊ ስጉምታት ንክገብር፣ ጥንቃቐታት ንክገብር ድማ ኣክቲቭሊ ኮሚኒኬት ክትገብር ክትክእል ኣለካ። መብዛሕትኦም ሃገራት ግን ክሓብእዎ እዮም ዝፍትኑ። እቲ ምሕባእ ድማ ነቲ ምልባዕ ናይቲ ሕማም መሊሱ እዩ ዘብእሶ። ሽዑ ንብዙሕ ሰብ ክልክም ኣብ ዝኽእለሉ ደረጃ ምስ በፅሐ ሽዑ ክትጓየ ትፍትን፣ ዋላ ሓንቲ ለውጢ ከተምፅእ ኣይትኽእልን ኢኻ። መዓት ሰብ ሞት ይኸ፣ ሞትን ስቓይን ድማ ብኡ ገይሩ ይመፅእ። ስለዚ ኣብ ኢትዮጵያ ዘለኻ ብዘየገድስ ኣበየናይ ቦታ ኣለኻ፣ ፕሊስ ነዛ ሓበሬታ እዚኣ ዋላ ቆሪፅኩም ኣብፅሑሎም። ልዑል ጥንቃቐ ዘድልዮ ኩነታት ከም ዝኾነ ምፍላጥ የድሊ። ኣነ ድማ ነዚኣ ክሕብር ይደሊ። በሽታውን ዝም ብሎ ያስፋፋው ነበረ። እንዲስፋፋ ዝም ቢል ኖሮ ባለበት ላይ እድገት ትሰጡት ነበር። ስለተናገረና ሀገር እንዲድን ህዝብ እንዲድን ስለጠየቀ ጤና ጥበቃውም እንዲደርስ እንዴ 300,000 ዶላር ከወርልድ ባንክ አግኝታችሁ የለ እንዴ ከዓለም ጤና ድርጅት? ብሓፈሻ እንታይ እዮም ዝብሉ ዘለዉ? ኣክንዲ ነቲ ሕማም ክትቆፃፀሩ ትጓዩ፣ ነቶም ንሕማም ንክቆፃፀሩ ዝፅዕሩ ዝነበሩ፣ ነቲ ሓበሬታ ናብ ህዝቢ ክኸይድ ዝገበሩ ምእሳር ድማ ክንዲ ምንታይ ላግፂ ብህይወት ደቂ ሰባት ምዃኑን ብፍፁም ብህይወት ዜጋታት ዘይግደስ ስርዓት ንናቱ ቀፃልነትን ንናቱ ኣጀንዳን ጥራይ ዝነብር ከም ዝኾነ እዩ ዝንገር ዘሎ። ኦኬ፣ እዚ ሓደ ክኸውን ከሎ እቲ ዝቕፅል ወታደራዊ ድማ ንቐፅል፣ ምክንያቱ ሽግሮም ብዙሕ ስለ ዝኾነ። የታሪካዊ ጠላቶቻችን የውጭ ባዕዳኖች ፋኖን፣ ዋልያን፣ ህወሓትን ሰዎች እየሞቱ፣ ሀብት ንብረት እየወደመ፣ የሀገሩ ጸጥታ ታውቆ፣ ዜጎች ከትምህርት ገበታ ርቀው ባሉበት ሁኔታ ውስጥ ይሄንን ችግር፣ ይሄን መከራ የፈጠሩ ሰዎች በተለያየ መንገድ በገባቸው ከም ትሪእዎም ዘለኹም እቲ ሚድያ ናይ ኢትዮጵያ በቃ ነቲ ንዓታቶም ሽግር ይፈጥረልና ኣሎ ኢሎም ዝኣምንዎ ነቶም ዕጡቓት ምልሻ ወገናት ንኩሎም ንፋኖ ድዩ ንኻልእ ብርቱዕ ዝኾነ ስጉምቲ ንምውሳድ ጥራይ ይጓየዩ ከም ዘለዉ ኢና ንርኢ ዘለና። እዚ ገለ ነገር ክግበረሉ ኣለዎ ዝብል ታህዲድ ዘረባ ብብዝሒ ይስማዕ ከም ዘሎ፣ ነቶም ሓይልታት ድማ ዓቢ ኩነነ ክትገብር ፃዕሪ እዩ ዝግበር ዘሎ። ኣብዚኣ ግን ሓንቲ ነገር ኣገዳሲት ነገር ክበኩም እየ። ምክንያቱ እቲ ናይ ኣብ መንጎ ፋኖ ዝኸዶ ዘሎ ካልኦት ነቶም ካልኦት ሓይልታት ካብ ስራሕ ተኣልዮም ዝነበሩ ከመይ ኢሎም ናብ ስራሕ ከም ዝምለሱ ይገብሮም ከም ዘሎ ንኽንፈልጥ ድማ፣ ምክንያቱ ሽግር ናቶም ኣይውዳእን እዩ። ኣብዚ ስምዑ። You argue the war with Eritrea, for example, wouldn't be a simple two-state affair. You argued that Ethiopia's rebel forces, the Tigrayan army, Amhara Fano, the OLA in Oromia, the Oromo Liberation Army, could realign in unpredictable ways. I think that speculation or that assessment of yours was vindicated because yesterday The Economist released a story in which they seem to confirm an alliance between Tigrayan army, Amhara Fano, and the ከም ትሪእዎ ዘለኹም ኣብ ዝሓለፈ ጀዋር ኣብ መግለፂ ናቱ፣ ኣቢ ናብ ኤርትራ ገፁ ክገብሮ ዝኽእል ኩናት ንሱ ዘይፅበዮ ዓቢ ሽግር ከጋጥመሉ ከም ዝኽእል፣ ሓደ ካብኡ ድማ እቶም ብረት ኣልዒሎም ዝዋግኡ ዘለዉ ኣምሓራ ፋኖ፣ OLA ሸኔ፣ ከምኡ ድማ ናይ ትግራይ ሓይልታት ናበይ ገፆም ክኸዱ ከም ዝኽእሉ እዩ ግምት ነይሩ። ግን እቲ ግምት ምስ ኤርትራ ክኾኑ ከም ዝኽእሉ ብቐሊሉ እዩ ዝግምገም ዘሎ። ናይ መፅሄት ዘ ኢኮኖሚስት ዝበሃል ኮንፈርም ከም ዘረጋገፆ ድማ ኣብ መንጎ ኩሎም ኣብ ሱዳን ርክብ ከም ዝተኻየደ ዝገልፅ ሓበሬታ ድማ ወፂኡ ኣሎ። ስለዚ እቲ ኩነታት ንኣቢ ኩሉ ነገር ኣንፃሩ ይኸውን ከም ዘሎ ካብዚ ንሪኦ ዘለና ወፃኢ ድማ ንኩናት ናይ ኣቢ ንኣቢ ኣዝዩ ከቢድ ብድሆ ክገጥሞ ከም ዝኽእል እዮም ዝነግሩ። ብዚ ካብዚ ወፃኢ ግን ቅድሚ ሕጂ እውን ብዙሕ ግዜ ፈኸም ዝብል ዝነበረ፣ ሕጂ ግን ናብ ወታደራዊ ገጹ ዝቐየረ ካልእ ጉጅለ ድማ ተወሲኹ ኣሎ። የአስመራው ስምምነት ተጥሷል። ግንባሩ። አብዱራህማን ማህዲ የሚመሩት የኦጋዴን ብሔራዊ ነጻ አውጪ ግንባር ኦብነግ አንጃ የሶማሌ ክልል ህዝብን መብት ለማስከበር ህዝቡን ከዳር እስከ ዳር ለማነቃነቅ አዲስ ፍኖተ ካርታ አዘጋጅቻለሁ ሲል አዲስ በወጣው መግለጫ አስታውቋል። አንጃው ሶማሌ ክልል ውስጥ ያሉትን መዋቅሮች ይበልጥ ለማጠናከር እንቅስቃሴ ለማድረግ ውሳኔ ማሳለፉም ተገልጿል። ከም ንሪኦ ዘለና እዚ ድማ ካልእ ናይ ኣብቲ ኦጋዴን ክልል ሶማል ዕጡቕ ጉጅለ ዝቃለስ ጉጅለ ድማ ተንሲኡ ወታደራዊ ስጉምቲ ንክገብር ናብ ወታደራዊ ምንቅስቃስ ክኣቱ ከም ዝኾነ ከም ዝወሰነ እዩ ዝንገር። ኣብ ኣስመራ ኣብ ዝተገበረ ስምምዕ ካብ ብረታዊ ጎንፂ ወሪዱ ኣብ ብረታዊ ወሪዱ ዝነበረ ወይ እውን ኣክቲቭ ኩናት ኣብ ምክያድ ጠጠው ኢሉ ዝነበረ ኩሉ እቲ ኩነታት ኣምሓራ ዝኾኖ ዘሎ ፋኖ ይርእዮ ኣሎ፣ ሸነ ይርእዮ ኣሎ፣ ናይ ትግራይ ሓይሊ ይርእዮ ኣሎ፣ ናይ ዓፋር። ስለዚ ኣብ ኢትዮጵያ ኮይንካ ከም ሓደ ክልል ሓያል ወታደራዊ ቅልፅም እንተዘይብልካ እታ ሃገር ትኸዶ ዘለኻ እናረኣኻ ጥፍኣትካ ካብቲ ዘለኻዮ ናብ ዝገደደ ክትከይድ ኢኻ። ስለዚ ነፍሲ ወከፍ ክልል ነፍሲ ወከፍ ቦታ ናቱ ወታደራዊ ቅልፅም ንምዕባይ ብዙሕ ስጉምቲ ክገብርን ክኸይድን ከም ዝመርፅ እዩ ዝረአ ዘሎ። እዚ ኸ እንታይ እዩ? ነፍሲ ወከፍ ዘበን ውራውራ ነፍስኻ ኣይትዕብራ እዩ። ወይ ድማ ዕሉ መዓኮርካ ሓሊ። ኣብዚ እዋን እዚ ነብስኻ ወታደራዊ ሓይሊ እንተደይብልካ you have a very little chance survive ክትገብሮ ንከምዚ ዓይነት ፈተና። ስለዚ ኩላቶም እቶም ህዝብታት ኣብ ኢትዮጵያ ዘለዉ ነናቶም ወታደራዊ ሓይሊ ክገብሩ ኣለዎም፣ ኣብ ወታደራዊ ኩናት ክኣትዉ ወታደራዊ ምድላዋት ክገብሩ ኣለዎም። Because you never know who's gonna come after you። መን መፂኡ ከጥቅዓካ እዩ፣ መን ክሃርመካ ከም ዝኾነ ስለ ዘይትፈልጥ። ስለዚ እቲ ኩነታት ካብ ግዜ ናብ ግዜ ይቀያየር ኣሎ። ወጣት የሆነ ከዚች ሀገር በጎርፍም ቢሆን ተጠራርገን መውጣት አለብን ይላል ኮሜንታችን። ዛሬ የምንነጋገረው በተለይ ከኢትዮጵያ ውጭ ያላችሁ ሰዎች አይ በቃ ነቶም ካብ ደገ ንኢትዮጵያ ለኽሶስ እናበልኩም ክትከዱ ለኽለኽ ትብሉ ዘለኹም ምኽሪ ትበኩም ኣላ። ቀኝ ሀገሬ ናፍቃኛለች እና ዘመድ አዝማዴ ናፍቆኛል ምናምን ብላችሁ እዚህ እከካችሁን ለማከክ ለመውጣት የምትዘጋጁ ሻንጣችሁን እየገዛችሁ ላላችሁ ሰዎች ነው። በተለይ በተለይ አረብ ሀገር ያላችሁ ቅመሞች እባካችሁ እህቶቼ ከኛ ተማሩ። ማርያምን የምሬን ነው፣ ከኛ ተማሩ። አሁን ላይ ኢትዮጵያ ግቡብኝ፣ ከዛ ደግሞ ኑ እስቲ ስሩና ልጆቼ እደጉብኝ ምናምን የምትል ሀገር አይደለችም። ትንሽ ከባድ ነው ሲስተሙ። ብሓፈሻ እንታይ እያ ትብል ዘላ? ካብ ደገ ናብ ሃገረይ ክኣቱ እየ ኢልኩም ኣብ ስዑድያ ዲኹም ኣብ ካልእ ዓለም ኮይንኩም ናብ ሃገርኩም ኣቲኹም ህይወት ክትመርሑ ትሓስቡ ዘለኹም ንደቂ ሃገር እያ ትብል ዘላ። እቶም ወፃእተኛ ኮይንካ ናብኡ ትኸይድ እሞ you must have some other problem። ብሓፈሻ እንታይ ዝብል ዘሎ ናብ ኢትዮጵያ ዝኽየድ ኩነታት ኣይኮነን። ካብ ኢትዮጵያ ብኸመይ መንገዲ 2 ዓመት ተሰሪዕካ ዲኻ ኩሉ ዓይነት ብልሒ ተጠቂምካ ካብዛ ሃገር እዚኣ ሃዲምካ ክትወፅእ ኣለካ ዝብል ናይ ዜጋታት ምኽሪ ኢና ንሰምዕ ዘለና። እቲ እንኮ ዘገርም ከምዚ ኢሎም ተዛሪቦም ከለዉ ከማን ብህይወት ምህላዋ እዛ ሰብ እዚኣ ስውን ዘገርም እዩ ንባዕሉ። ምክንያቱ ንዑ ክገብር ንኩላቶም ክኣስር ተኮይኑ እውን ፀገም ከጋጥሞ ከም ዝኽእል እውን ፍርሂ ስለ ዘለዎ እዩ። ንቐፅል ናብ ትግራይ ሕልፍ ኢልና ሽዑ ኣብ ናትና ብዙሕ ኣለና። ተወረደ ንብዙሓት ምሽቓሉ ቀፂሉ ኣሎ። ኣብ ዝሓለፉ ልዕሊ ክልተ ሰሙናት ትግራይ ዝምልከቱ ሓደገኛ ምዕባለታት ተራእዮም እዮም። ኣብ ዶባት ትግራይን ዓፋርን ኣጋጢሙ ዝነበረ ወጥሪ ሓይልታት ትግራይ ናብ ክልል ዓፋር ጥሒሶም ኣትዮም ተባሂሎም ሰራዊት ኢትዮጵያ ኣስታት 17 ኣባላት TDF ዝቐተለሉን ብዙሓት ዘቖሰለሉን መጥቃዕቲ ድሮን ፈፂሙ እዮም። ኣብ ምዕራብ ትግራይ ዝርከብ ሰራዊት ምክልኻል እቲ ግዝኣት ናይ ክልል ኣምሓራ ምዃኑን ድሕሪ ሕዚ ናብ ትግራይ ከም ዘይመለስን ነዚ ንምክልኻል ሰፊሕ ምጥንኻር ዕጡቓት ዘብዒ ተከዘን ሰራዊትን ምክያድ ኩሉ ግዜ ከም ዝቕፅለሉን ግጭት ዘበጋግሱ ዘረባታትን እናስምዑ ቀንዮም ዘለዉ። ሕዚ ድማ እቲ ሕገ መንግስታዊ ግዝኣት ትግራይ ዝኾነ ኣብ ትሕቲ ገበቲ ሓይልታት ፅንተት ዝርከብ ምዕራብ ትግራይ መንግስቲ ፌዴራል ብመሰረት ዘሕለፎ ውሳነ ዓብዪ ውራይ ኣተኣናጊዱ ውዒሉ ኣሎ። መንገዲ ኣየር ኢትዮጵያ ናብ ዋና ከተማ ዞባ ምዕራብ ትግራይ ከተማ ሑመራ ድሕሪ ልዕሊ 5 ዓመታት ንፈለማ እዋን ሲቪላዊ ኣገልግሎት መጓዓዝያ እዩ ጀሚሩ ዘሎ። ምጅማር እቲ መንገዲ ኣየር ስዒቡ ናይ ትግራይ ኩነታት ኣብ ከቢድ ኩነታት ከም ዘሎ እዩ ዝንገር። ስለዚ ፒስ ቱ ትግራይ፣ ሰላም ናብ ትግራይ፣ እቲ ህዝቢ ኣብ ካልእ ኩናት ንኸይኣቱ። ኦፍ ኮርስ እቲ ኣብ ውሽጡ ዘሎ ታደሰ ወረደ ንባዕሉ እውን ጥዕና ዘለዎ ሰብ ከም ዘይኮነ እዮም ዝነግሩ ዘለዉ። ብዙሕ ፀገም እዩ ዘለዎም። ኣብ መንጎም ዘሎ ምምቕቓል ናይ ፖለቲካ ድማ ብዙሕ ፈተናታት ኣለዎ። ግን ናብቶም መራሕቲ ናይ ትግራይ ዘቕንዐ ድማ ከቢድ ከቢድ ዝኾነ ፕሮፓጋንዳዊ መጥቃዕቲ ኢና ንሰምዕ ዘለና። ብርግፅ ምስ ኤርትራ ሓዊስካ ንኩላቶም ምህራም ሓደ ክላሲካል ንቡር ዝኾነ ኩነታት ንሪኦ ዘለና ኢና። ኩሉ እቲ ዝግበር ዘሎ ዝኾነ እቲ ናይ ህወሓት፣ ብፍላይ እቶም ተወለድቲ ናይ ካልእ ኣለዉ፣ ኣብዚ እስከ ሓንቲ ስምዕዋ ናይ ኣወል ስዒድ ነዚ ኩነታት። ከጽንት ኲናት እንዳኣወጀ ዘርኡ ከባዝሕ ጓሉ ዝሓለፈ ቅንያት ከም ዘመርዓወ ትፈልጡ ዶ? ነዚ ናይዚ ቆልዓ ኩነታት ብጥቕሲ መጽሓፍ ቅዱስ ሀሳብ ምን መሰለ? ባጭሩ የሻዕቢያን ተልእኮ ለማስፈጸም ነው። ሻዕቢያ አሰብ ይያዝብኛል፣ አሰብ ይወሰድብኛል በሚል በጣም ፍርሃት ውስጥ ስለገባ ጦርነቱ በራያ በኩል ጀምሮታል። ታስታውስ እንደሆነ ባለፈው የራያን አስተዳደር መፈንቅለ መንግስት አድርገው አስወግደውታል። አሁን ደግሞ በአፋር በኩል ከም ትሪእዎ ዘለኹም እዞም ሰባት እዚኣቶም ኩሉ እቲ ዝግበር ዘሎ ምስ ኤርትራ ኣላጊብካ ንኤርትራ ምኹናን ንኤርትራ ምፅራፍ ከም ንቡር ገይሮም ወሲዶም ኣለዉ። እዚኣ ኣወል ስዒድ ዝበላ ግን ንዓይ ገሪምኒ እዩ። እዚ ሰብ እዚ ማዕረ ክንደይ ኣብ ቅድሚ ካሜራን ኣብ ቅድሚ ሸውን ኮለል ምባል ዝፈቱ ክነሱ ብዛዕባ ስድርኡ ግን ደየፍልጠና፣ ብዛዕባ ስድርኡ ንካሜራ ዘይገብር፣ ንሱን ሰበይቱ እንተኮይኑ እንተደይ ኮይኑ እቶም ደቁ ገለገለስ ብዛዕባኦም ዘይፍለጥ። ስለዚ ናይ ብሓቂ ካሜራ ዝፈቱ ናይ ሸው ሰብ እዩ። ከም ንሪኦ ዘለና ግን ንባዕሉ ንካልኦት ናብ ኩናት ናምርሐ ንጓሉ የመርዑ ኣሎ ኢሉ ድማ ኤክስፖዝ ገይርዎ ነይሩ። እታ ጥቕሲ ዝሃባ እስከ ስምዕዋ፣ ንዓይ እውን ገሪማ። ናይዚ ቆልዓ ኩነታት ብጥቕሲ መጽሓፍ ቅዱስ ንመልከቶ። ቃል ብቓሉ ከንብበልኩም እየ። ንጉሳ ቆልዓ ዝኾነ መሳፍንታ ድማ ክበልዑን ክሰትዩን ዝሓድሩ ሃገር ወይለኣ። መጽሓፍ መክብብ 10:16። እታ ቅዱስ መጽሓፍ ብዛዕባኦም ተጻሒፋ ወይ እታ ጥቕሲ ኢልና ክንዛረብ ኣይንኽእል ኢና፣ ግን ምስቲ ዘሎ ኩነታት ተሪኻያ ግን it matches perfectly። ስለዚ I don't know, maybe እቲ ኩነታት ናበይ ገጹ እዩ። እስከ ናባና ገጽና ኣብቲ ናይ ፖለቲካዊ ድራማ ክንሰግር። ጸብጻብ ኣኼባ ግንባር ኣዲስ ኣበባ ካብ ምንጭታት ናይ ኣዲስ ኣበባ ዝተረኽበ ማለት እዩ። ኣብቲ ኣኼባ ካብ ዝወዓሉ ዝተረኽበ ጸብጻብ ክነቕርበልኩም ኢና። ምክትታልኩም ንዕድም። ኪሮስ ኣብቲ ኣኼባ ኣይሳተፍን እየ ኢሉ ኣብዩ፣ ንኣካላት ናይቲ መንግስቲ እውን ናይ ብልጽግና ብወግዒ ኣፍሊጥዎም እኳ እንተነበረ፣ ብለመና ገለ ካብቶም ካብ ደገ ዝኣተዉ ብክንደይ ግዲ ኣብቲ ኣኼባ ተሳቲፉ፣ ኣብ ናይ መወዳእታ ሰዓት ማለት እዩ። ኪሮስ ብዘይካ ምስ ዳዊት፣ ምስ ፍስሃየ ሓደ ካብቶም ላዕለዎት ሓለፍቲ ናይቲ ግንባር ዝበሃሉ ዘለዉ እውን ምስሕሓብ ከም ዝነበሮ ይጠቅስ። ሓጺሩ ተኣኪቦም ብዘይ ፍረ ተፈንጢሖም ጽባሕ ተዘናጊዖም ክምለሱ እዮም። ፍሽለቶም ከይረአ ከኣ እዮም ነቲ ኣኼባ ዕጹው ዝገበርዎ እዩ ዝብል እቲ ካብ ኣዲስ ኣበባ ዝበጽሓና። ስለዚ I don't know እቲ ኣብ ኣዲስ ኣበባ ከይዱ ዘሎ ዝበሃል ዘሎ ንመን ወኪል እዩ? ምክንያቱ እቶም ተቃወምቲ እዮም ዝበሃሉ ንሪኦም ኣለና። ሓደ ብሓደ ኣንጻር እቲ ዝግበር ዘሎ ኩነታት ደው ኢሎም ኣለዉ። ምክንያቱ ርዱእ እዩ ድማ ኣብይ ኣሕመድ ነገራቱ ግልጽ ኣብ ዝኾነሉ ዘሎ ኩነታት ንኤርትራ ክወርር፣ ናጽነት ኤርትራ ክደፍር ኣይቅበሎን እየ፣ ኤርትራ ናጽነት ኣይቅበሎን እየ ኣብ ዝብለሉ ደረጃ ምስ ኣቢ ኮንካ ምስራሕ ማለት ናይ መወዳእታ ብዛዕባ ኤርትራ እንታይ ዓይነት መርገጺ ከም ዘለካ ከዳዕ ዝብል ቃል ከማን ይውሕደካ እዩ። ምክንያቱ ኣብ 2025 ብካሜራ ዝተሰነየ ኤቭሪባዲ ዝሰምዖ ናብ ኣቢ ከይድካ ምስ ምድኻር ዝተወደዩ። ኣነ ዝገረመትኒ ግን እዚኣ እያ፣ ስምዑ። Terrified about a potential war breaking out between Eritrea and Ethiopia. And I think one of the most important things we can do right now to stop that from happening is to combat Abiy Ahmed's misinformation and lies about what's currently going on. Abiy Ahmed and his federal government have been on a world tour to present this narrative that Isaias and TPLF are coming together to attack him, and he's trying to resolve everything peacefully. But if things continue to escalate the way that they do, he has no choice but to defend his country. It will be self-defense, not an attack. This letter from the UN is a perfect ቨኔሳ ፀሃየ እያ ትበሃል እዚኣ፣ ተቃዋሚት እያ። ብዛዕባ ኤርትራ ብዙሕ ግዜ ኣምፂአልኩም ኣለኹም። ግን እንታይ ኢለ ነይረ ኣነ? ናተይ ቀይሕ መስመር ሓደ ኤርትራዊ ተቃዋሚ ክኸውን ይኽእል፣ ደጋፊ ክኸውን ይኽእል። ሓደ ሰብ ግን ኣብ ከምዚ ዓይነት ንናፅነትን ልኡላውነትን ኤርትራ መርገፂ ናቱ ኣበይ እንተፈሊጥካዮ፣ ተቃዋማይን ደጋፋይን ከም ኤርትራዊ ኮይኑ ድዩ ዝሰርሕ ወይስ ነታ ኤርትራውነት ንምጥፋእ እዩ ዝሰርሕ እንተሪኢኻ፣ ናው እቲ ንኤርትራ ከም ሃገር እተገድሶ ዘበለ ዘየገድስ ፖለቲካዊ ኣቃውሙ ኣብዚ ጉዳይ እዚ ንጹር ዝኾነ ቀይሕ መስመር እዩ ዘሎ፣ ዘጋግ እውን ኣይኮነን። ምስ ኣብይ ኣሕመድ ምጽጋዕ ማለት ንልኡላውነት ኤርትራ ኣሕሊፍካ ምሃብ ስለ ዝኾነ እዩ። እንታይ ትብል ዘላ? ኣብይ ኣሕመድ ዝኸዶ ዘሎ ኩነታት ሓደገኛ እዩ፣ ኣንጻሩ ደው ክንብል ኣለና ትብል ኣላ። ኣብ this point I agree፣ ምሳኣ ይረዳዳእ እየ፣ ትኽክል እዩ ድማ። ኤርትራውነት ዝቕንጥዎ ናይ ኤርትራውነት ኤርትራ ተገድሶ ሰብ እንተኾይኑ ኣንጻር ኣቢይ ደው ክብል ዘለዎ። ብፍላይ ድማ ብዛዕባ ኤርትራ ንግሆን ምሸትን ክትዛረብ መልሓስካ ትውርውር ተኾይንካ፣ ኣቢ ንዝኸዶ ዘሎ ትም ትብል እንተ ኮይንካ ብዛዕባ ኤርትራ ክትዛረብ ሞራል እውን የብልካ። ምክንያቱ ኦኬ ክትዛረብ ትኽእል ኢኻ፣ ዝኽልክለካ የለን። ኣፍካ ሚድያኻ ኣለካ፣ ክትዛረብ ትኽእል ኢኻ። ኤርትራዊ ግን ኣብዛ ሕጂ ክፈርደካ ዝኽእል ዲሞክራሲ ድዩ ፍትሒ ድዩ ገለ ድዩ ኢልካ ክትዛረብ ካልእ ኣርእስቲ እዩ። መሰል ኣለካ ክትዛረብ። ግን ንኤርትራ ብዋጋ ዕዳጋ ናይ ኤርትራ ዲኻ ነዚ ትዛረብ ዘለኻ፣ ወይ እውን እቲ ትብሎ ዘለኻ ንህዝቢ ኤርትራ ሓሲብካ ዲኻ ወይስ ኣጀንዳ ካልእ ስለ ዘለካ እዩ ኢልና ንጥርጥር ነርና። እቲ ኣጀንዳ ዝነበሮ ሰብ ድማ ሕጂ ጋህዲ ኮይኑ ዘሎ። ክንደይ ሰብ ግን ኣሎ መርገፂ ኣነፂሩ ዘይዛረብ። ምክንያቱ ነዚኣ ሰብ እዚኣ ብዙሓት ኣታክ ከም ዝገብርዋ ሹር እየ። ምክንያቱ ተቃዋሚ እዩ ዝበሃል ብዛዕባ ኤርትራ ልኡላውነታ ክገሃስ ከሎ እውን ስቕ ክብል ኣሎ። ንኣቢ ዝድግፉ ሰባት ኣለዉ። ኣቢ ተበገስ በጃኻ፣ ንዓባ ድሮናትካ ተጠቐመሉ ኢሎም ዝምህለሉ ሰባት ኣለዉ። ስለዚ መን እዩ ንኤርትራ ከም ሃገር ተቐቢሉ ናይ ኤርትራ ፅቡቕ ነገር ወይ እውን ኣብ ኤርትራ ለውጢ ናይ ፖለቲካ ገለ ክህልዎ ዝደሊ? እዚ መሰል እዩ። ሰብ ኣብ ኤርትራ ለውጢ ንክደሊ ወይ እውን ካልእ ዓይነት ምሕደራ እየ ዝደሊ ክብል መሰሉ እዩ። ንኤርትራ ግን ከም ሃገር ንክትህሉ ትቕበሎ ዲኻ ኣይትቕበሎን እዩ። ምስ ኣቢ እንድሕር ትኸውን ኮይንካ ኣብዚ እዋን እዚ ኣገዳሲ ኣይኮነን ናትካ ፍትሒ ዶ ዲሞክራሲ፣ ሸቐጥ እዩ ንዓና። ንኤርትራ ኣብ ከምዚ መድረኽ ግን ኣብ ጎኒ ኤርትራ ኮይንካ፣ ኣብ ጎኒ መንግስቲ ከይትኸውን ትኽእል ኢኻ፣ ናትካ ፀገም ክህልወካ ይኽእል እዩ። ኣብ ጎኒ ኤርትራ ኮይንካ ኤርትራ ንኤርትራ ክወርር ኣቢ ኣሕመድ ዝጥቀመሉ ዘሎ ሽጣራ ኩሉ ናብ ቅድሚ ዓለም ኣምፂኻ ኤክስፖዝ ክትገብሮ ግዴታኻ እዩ። ንኤርትራ ሓለፋ ኣይትገብረላን ኢኻ። ሓለፋ ኣይኮነን፣ እዚ ግዴታና እዩ። ኣብይ ኣሕመድ ንኤርትራ ንልኡላውነትና ናይቲ ኩሉ ዝተኸፍለ ዋጋ ንዕኡ ሓሺሹ ነታ ሃገር ሓንቲ ክልል ናይ ኢትዮጵያ ክገብራ እዩ ዝደሊ ዘሎ። ኪንኡ እውን ጋዛ ክገብራ እዩ ዝብል ዘሎ። ስለዚ ናይዛ ቨኔሳ ኣብዛ ጉዳይ እዚኣ ዝገበረታ ፅቡቕ እዩ። ብዙሓት ሰባት ሾክ ኮይኖም ኣሎ በዚ ናታ። ስለምንታይ ንኤርትራ ንልኡላውነታ ደጊፍካ ኢሎም። ንምንታይ ሽዩጣት ብሽም ፍትሕን ዴሞክራስን ዝሽቅጡ ሰባት ከም ዘለዉ ድማ ርኢና ኣለና። ንውሕ ዝበለ ዘረባ እያ ተዛሪባ። ንኣቢ ቻለንጅ ክንገብሮ ክንክእል ኣለና። ንልኡላውነት ኤርትራ ክደፍር የብሉን። ኩሉ ዝገብሮ ዘሎ ኣፍ ደገ ባሕሪ ብንግዲ ይኮነን ዝደሊ ዘሎ እያ ትብል። ንውሕ ዝበለ ዘረባ ንእሽተይ ንስማዓዮ። Example of that. In this letter, they claim that the Eritrean government is the main architect of the situation, that the Ethiopian government is just taking defensive position, but that they don't have indefinite restraint. Now, no one hates the Eritrean government more than me, but in a situation where a war might be approaching and you're trying to target the actors that are actually starting the war and building towards a war, ብዛዕባ መንግስቲ ኤርትራ ብዙሕ ሕማቕ እያ ትዛረብ ዘላ ኣብዚ እውን። But that's secondary. ብዛዕባ ኤርትራ ሰብ እንታይ መርገፂ ኣለዎ ኣገዳሲ እዩ ንዓይ። ምክንያቱ ኩሉ ግዜ ኣነ ናተይ መርገፂ ነጊረ ኣብዚ። ህወሓት ንኤርትራ ከጥፋ ንዓመታት እዩ ቀፂሉ። ሕጂ ግን መንገዲ ስለ ዝቐየረ ምስ ህወሓት ፀሚድና ኣለና፣ ምስ ናይ ትግራይ ኢሊት ማለት እዩ። ሰብ ኣበየናይ መትከል ምሳኻ ደው ይብል፣ ኣበይ ከ ምሳኻ ይቃወም ፈላሊኻ ምርኣይ ኣገዳሲ እዩ። ምስ ኣቢ ደው ኢሉ ዘሎ ሰብ ከም ተቃዋሚ ክትሓስቦ ኣይትኽእል ኢኻ። ከም ኤርትራዊ ክትሓስቦ እውን ከቢድ እዩ። ባይ ዘ ወይ ኣብቲ ቻርተር ናይ ኤርትራ ከዳዕ ዝበሃል ንፀላኢ ነቲ ሃገር ከጥፍእ ንዝደሊ ዘሎ ዝተሓባበር እዩ ዝብል። ስለዚ ኣብዚ እቲ ፀላኢ ናትካ ንፁር ንኤርትራ ክወርር ክደሊ ከሎ ኖ ንኤርትራ ኣይትወራን ኢኻ ዝብል እንተኮይኑ ናይ ኤርትራ ህላወ እውን ዘገድሶ እዩ። ስለዚ ሰብ እዚ ዝተተቃወመ እውን ቅቡል እዩ ናቱ ነገር። ኣብዚኣ እዋን እዚኣ ስቕ ኢሉ ልዕሊ ኩሉ ድማ ምስ ኣቢ ኮይኑ ዘጣቅዕ ዘሎ ድማ ፍሉጥ እዩ። ስለዚ ንሳ ትብሎ ዘላ ኣብዚ ንኣቢ ኣፍ ደገ ባሕሪ ብሓይሊ ክወስድ እዩ ዝደሊ ዘሎ እምበር ናይ ንግዲ ሽርክነት እውን ኣይኮነን ዝሓትት እያ ትብል። እሱ ድማ ንፁር እዩ፣ ብዙሕ ትንተና ዘድልዮ ኣይኮነን። ኣብዚኣ ፅቡቕ ስራሕ ሰሪሓ ክብላ ይኽእል እየ። እቲ ካልእ ግን ኣብ ካልእ ግዜ ክንተሓሳሰበሉ ንኽእል፣ ዲቤት ንገብረሉ ኢና። ኣብታ ኣብ ዝገበረቶ ግን እዚኣ ቪድዮ እዚኣ ኣገዳሲት እያ። ሰባት ኣብዚ እዋን እዚ ነዚ ክብሉ ይኽእሉ ዶ ኣይክእሉን ንዓይ መምዘኒ ናይ ከም ኤርትራዊ ኮይንካ ዲኻ ትቃወም ወይስ ዝተሸጥካ ኢኻ በዚ ኢኻ ክንፈርደካ ንኽእል። ንቐፅል። ግፎ መረ ሕማቕ እዩ ዘሎ። ኣነ ካልእ ሸዓው ወፂኤ እየ ዝዛረብ ዘለኹ። ሎሚ ኣብ ቅድሚ ዓይነይ እንዳረኣኹ ነቲኣን ኣሕዋትና በዚ ወሲዶም፣ በዚ ብዘይ ክብረት ንሕና ወዳት ጠጠው ኢልና ከለና ኣደይቦመን። እቲ ዝገርመካ ከ እንታይ እዩ? እቓማ ኣብ ኢደን ከለዉ እንታይ ምስ ኤርትራውያን እንታይ ርክብ ኣለዎም እዚኦም ሰባት እዚኦም? እንታይ ያ ጀማዓ? ዝዛረብ ሰብ የለን። ዝኾነ ፍታሕ ዝመጽእ የለን። ኤርትራውያን ጥራይ ብእቓማ ናትና እንታይ ገበና ንሕና? እንታይ በዲልና? ብእቓማ ናትና ክንውሰድ ድሕሪ ሕጂ ምዝራብ የለን። ኣነ ካልእ ሻዕ እኳ እዛረብ ኣለኹ። ብዓይነይ ርእየዮም ሎሚ ብእቓማ፣ ወላሂ እቓማ እዚ፣ እቓማ እዚ እንዳበላ ወሲዶመን። እንታይ ንሕና ኣወዳት ከ ንሓደ ኣይሓተቱን። ንሕና ብኡ ኮፍ ኢልና ነርና። ኣሃ፣ ሕጂ ከኣ ንዓና ክሓቱና እንዳበልና ንዓን ወሲዶም ኣደይቦመን። እንታይ ድዩ? ክልቴና ኣዋልድ እንታይ ገብርዎን ኣለዎ እንድዒ ያ ጀማዓ? ሕጂ ሬ ዝኾነ ጠበቓ ይኹን ወላ ዝኾነ ጋዜጠኛ ይኹን ወላ ኣብ ደገ ዘለኻ ክትዛረበሉ ዝመሰልካ እዩ። ንሕና ውሽጢ ስለ ዘለና። ሓቅኻ ክንዛረብ ፀገም የብልናን። ኣሚን። እዛ ዘረባ እዚኣ ኩሉ ኤርትራዊ ናብቲ ቻርጅ ዲ ኣፌር ናይ ኤርትራ ከተብፅሕዋ ኮኔክሽን ናቱ ዘለኩም ኣብ ኢንተርነት ደልየ ክረኽብ ኣይከኣልኩን። ወላ ኣብ ኤክስ እውን ኣካውንት ናቶም ሓያል ግዜ ሰዓታት ኣጥፍየ ክብለኩም ኣይክእልን እየ፣ ግን ቅድሚ እዛ ቪድዮ ምግባረይ ሰርች ገይረ ክረኽቦም ኣይከኣልኩን። ስለዚ እዛ መልእኽቲ እዚኣ ስደዱሎም ኢኹም። ኤርትራዊ ብሕጋዊ መንገዲ እቃማ ዘለዎ ክግፈፍ የብሉን። My goodness፣ ካብ ግብፂ ድማ I mean, somebody has to stop these people። ኤርትራዊ ኣብ ዝኸደ ክዋረድ የብሉን። ኤምባሲታት ናይ ኤርትራ ድማ ነዚ ጉዳይ እዚ፣ እዚኦም ሰባት እዚኣቶም ከዓ ነቲ ኤምባሲ ይሕብርዎ ድዮም ኣይሕብርዎን ኣብቲ ዘረባ እኳ ኣይጠቕሱን እዮም። ግን ኤምባሲታት ናይ ኤርትራ ኣብቲ ዘለዎ ቦታ ነዚ ጉዳይ እዚ ቀዳምነት ክብዎ ደስ ይብለና። ኣነ ነዛ ቪድዮ እዚኣ ኣነ እውን ኣብ ዝከኣለኒ ሰባት ክሰዳ እየ። ስለዚ ብሕጋዊ ንዝነብር ሰብ ኣብ ኩሉ ንኤርትራዊ ዘሳድድ ክርኢ ከለኹ ኣነ ቆለጭ ዘምፃለይ። But I'm really angry ነዚ ክሰምዕ ከለኹ። I hope ነዚኣ ክፋል ቆሪፅኩም ኮኔክሽን ዝተለኩም ናብቶም ቻርጅ ዲ ኣፌር ናይ ኤርትራ ኣብቲ ቦታ ዘለዉ እውን ክሰድሎም ተስፋ ገብር። Because unacceptable እዩ እዚ፣ ቅቡል ኣይኮነን ብኣይ ወገን ክሪኦ ከለኹ። ድሓን ግን ኩሉ ግዜ ብኣሉታ ክንውድእ እውን ኣይደልን እየ። ሓንቲ ነቶም ኤርትራውያን ኣብ ኡጋንዳ ዘለዉ ሓንቲ ቪድዮ ነይራትኒ ንዓታቶም ትምልከት፣ if I can find it, but እቲ ምድላይ ንባዕሉ እናሰልቸወኒ ስለ ዝኸይድ ዘሎ። A bit far, beautiful than us. I'm Eritrea or Ethiopia. You see? Guys, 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 you subscribe. All the vibes, all the vibes. Have you ever tried the Habesha coffee or food? Yeah, Habesha, they are good. And you. Now. You have a question for me? Now. But this time, I want Eritrea or Ethiopia because ኣብዚ ናይ ኤርትራውያን፣ ብዛዕባ ኤርትራውያን ሲ ኡጋንዳውያን እንታይ ስምዒት ኣለዎም ኢላ እያ ኢንተርቪው ትገብር። ንውሕ ዝበለት ቪድዮ እንዲያ፣ ግን እንታይ እዮም ዝብሉ? ኤርትራውያን ኣዋልድ ፅቡቓት እዮም ይብሉ። ቀፂሎም ድማ ናይ ኤርትራ ነገር ደስ እዩ ዝብለና፣ ኤርትራ ካባና ልዕል ዝበሉ እዮም፣ ሃብታማት እዮም፣ ገንዘብ ኣለዎም፣ ፀጋታት ኣለዎም እዮም ዝብሉ። ሓንቲ ካብዚኣ ፍልይ ኢላ ዝረኸብኳ ኣብ ኡጋንዳ ዘለዉ ድማ ዓቢ ኮምፕሊመንት ማለት እዩ። ናይ ኤርትራ መግቢ ፅቡቕ እዩ፣ ናይ ኤርትራ ኣነባብራ ፅቡቕ እዩ። ከም ኤርትራውያን ክንከውን ኣብ ናቶም ጥራይ ዘይኮነስ ኣብ ናይ ኡጋንዳ ሶሳይቲ እውን መግቢ እንጀራ ክመፅእ ጀሚሩ ኣሎ እዮም ዝብሉ። ኣብ ልዕሊ ኤርትራውያን ድማ ዓብዪ ኣኽብሮት ኣለዎም። Well done ኤርትራውያን፣ ፅልዋ ናትኩም፣ ኢንፍሉወንስ ናይ ኤርትራ ተስፍሕዎ ስለ ዘለኹም ክብሪ ኣለኒ። ሓያል እንድሕር ኮይንካ፣ ፃዕራም እንድሕር ኮይንካ፣ ቁጠባ እንተለካ ዓለም ደድሕሬኻ እያ ትኸይድ። ስለዚ ኣብ ጁባ ከምኡ ጌርኩም ደርፍታት ናይ ኤርትራ፣ ፊልምታት ናይ ኤርትራ፣ ባህሊ ናይ ኤርትራ ክቡር ከም ዝኸውን ጌርኩሞ ብስራሕኩም ብፃዕርኹም። ኣብ ኡጋንዳ ድማ ተመሳሳሊ። This is called the power of influence። ፅቡቕ ትኸይድ ተለኻ፣ ፅቡቕ ትሰርሕ ተለኻ ኩሉ ግዜ ሰብ የኽብረካ እዩ። ስለዚ ኣብዚ ብዙሕ ግዜ ብዛዕባ ኤርትራውያን ኣካይዳ ናቶም፣ ፃዕሪ ናቶም፣ ባህሊ ናቶም፣ ኣካይዳ ቡን ናቶም፣ መግቢ ናቶም ፅቡቕ እዩ ዝብል ሰብ ናቱ እንተኽቢሩ፣ ናቱ እንድሕሪ ሒዙ፣ ንናቱ ፅቡቕ ገይሩ እንድሕሪ ሒዙ ካልእ ሰብ ክስሕብ ናይ ግድን እዩ። ስለዚ ኤርትራውያን ዓቢ ቦታ ኣብ ኡጋንዳ እናሓዙ ይመፁ ኣለዉ። ስእሊ ናይ ኤርትራውያን ድማ ሓያላት ናይ ቢዝነስ ፒፕል፣ ፅቡቕ ኦርጋኒዜሽን ዘለዎም እዮም ዝብሉ ዘለዉ። ኣነ ድማ ተሓጒሰ ከም ኤርትራዊ። ኤርትራዊ ኣብ ኩሉ ሕማቕ ኣይኮነን ዘሎ፣ ብዙሕ ፅቡቕ እዩ ዘሎ። ኣገናዕ ክብለኩም ይደሊ። ኩሉ ግዜ ብኣሉታ ከነልዕለኩም ኣይንደልና፣ ስራሕኩም እዩ እዚ። ናይ ሎሚ ኣርእስቲ ኣብዚ ክውድእ። ላይክ ግበሩ፣ ሸር ግበሩ፣ ርእይቶኹምን ሓሳብኩምን ድማ ግለፁ። ኣብ ካልእ ትሕዝቶ ክሳብ ንራኸብ እዚኣ ክገድፈኩም።